ናይ ልምዓቲ ናይ ሎም መዓልቲ ርእስና ዝኣንድነታዊ ዝገብሮ ሰዶም ኢሳያስ ኣፈወርቂ ኣብ መበል 33 ዓመት ልዕላውነትና ዝተዛረቦ ወይ ዝሃቦ መደረ ኣሎ ብዛዕባኡ እንታይ ኢሉ ብዛዕባ ኢና ሎም ምሸት ክነማሲ። ስለዚ ኩላትኩም መንስያት ሃገራ ሓማስን ንኩሉ ክበፅሕ ሕመታን ሼር እንዳገበርና ታታብ ነዛ ገዛ ፈለው ዘይብልና እውን ፈለው እንዳበልና ንዕብያ። በታ ቀዳመይቲ ሕቶይ ክጅምር ኣማን እውን ቋዕዳሓን መፅሓ ብኣኻ ክጅምር ሰባት ለኣፍ ተቀዳመይቲ እዛ ኣንድነታዊት ኢሳያስ ኣፈወርቂ ዝተዛረበታ ብምክንያት 24 ግንቦት ማለት እዚ ኣብ ዓለም ዘሎ ሃዋህውን ኩነታት እንታይ ይመስል ንምግማት እዩ ወይ ከዓ ብኣጋጣሚ ብሓፂሩስ እዚ ልእላውነት ናሲ ኣብ ዓመት ዝመፀስ ነዚ ናይ ዓለም ዘሎ ሃዋህውን ኩነታትን ንግምግመሉ ኣጋጣሚ እዩ ዝዛረብ እስከባ ንጀምር ምናልባት እንታይ ማለት እዩ እስከብርሃልና ንእሸይ። ኦኬ ታንክ ዩ ዓወታ ያ ከምቲ ኩሉ ግዜ ደጋጊምና ነዚ መንእሰይ ሃገር ሓማስ ንብሎ በቃ እዛ ጠስጣስ ግብሮ ሰዶም ኢሳያስ ምትላል ኩሉ ግዜ እስከ መጀርካ ነቲ ህዝቢ ተታልሎ እዩ በቃ መጀርካ እንዳሓሰካ እንዳታልልካ ደየለ ሽርሕ ምፅኻ እንታይ ምግባር እዩ ሕጂ ናይ ብዓቂ ግን ንሕናና ዓለም ክንግምግማ ይንኽእል ንሕና ሲ ብፍፁም ተኣምር በቃ ከም ሃገር ከም ህዝቢ ምዝ ዘለናዮ ድኽነት ድዩ ምስ ዘለናዮ ውርደት ድዩ ምስ ዘለናዮ ኣዝዩ ዘስካሕካዕ ነገር ሲ ንዓለም እንታይ ክንገብራ ይንኽእል ኢና ክንግምግማ ይንኽእል ኢና ዓለም ያ ንዓኻ ክትግምግመካ ትኽእል ግን ናይ ብሓቂ ንሕና ኣብ ገመይ ኩነታት ኮይና ኢና ነዛ ዓለም ክንግምግማ ከም ህዝብን ከም ሃገርን ሲ እንታይ ስለ ዘለካ ካ ክትግምግማ ብምንታይ ካ ክትግምግማ እንታይ ዓቅሚ እዩ ዘለካ ክትግምግማ ወታደራዊ ድዩ ቁጠባዊ ድዩ እንታይ እዩ ዘለካ ብቴክኖሎጂ ድዩ ዲፕሎማሲ ድዩ ሲ እንታይ ዘለካ ክትግምግማ ወላ ሓደ ይብልካ ሕጂ ኩሉ ግዜ ግን ነቲ ህዝቢ ዘይርድኦ ቃላት ኣምፂኻ ነቲ ህዝቢ ብዘይርድኦ ኣባህላ ዓበይቲ ከበድቲ ቃላት ኣምፂኻ እንታይ ምግባሩ የእምርኡ ምድፋን ናይ ብሓቂ ግን እቲ በዓል ናፅነት ወይዚ ልኡላውነት ናይ ኤርትራ ክበዓሉ ንከሎስ ብዛዕባ ሕሉፍ ታሪክካ ብዛዕባ ሕሉፍ ኣብ ኤርትራ ዝተፈፀመ ገበናት ኣብ ልዕሊ እዚ ህዝቢ ዝወረደ ጆኖሳይድ ኣብ ልዕሊ ህዝቢ ዝተጠይቅ ማዕለያ ዘይብሉ ዝሓለፍናዮ ኣብዚ 56 ዓመት ንስ ይኽዝምቶ ዝግብኦ ክንደይ ስድራ ቤታት እየን ነዛ ልኡላውነት ወይ ነዛ ናፅነት ምምፃእሲ በጃ ሓሊፈን ክንደይ እዮም ሰንኪሎም ክንደይ ተጋዝልቲ እዮም ስጋብ ሕጂ ወላ ሓንቲ ዘይረብሑ ስጋብ ሕጂ እንታይ እዩ ኮይና ዘሎ እዛ ሃገር ብዛዕባኡ ኢኻ እንታ ክትከውን ዝግባእ ክትንተን ዝግብኦ በቃ ከም ዕላማ ሲ ንሱ ክኸውን ዝግብኦ እዛ ሃገር በቃ ወላ ሓደ ነገር የብላን ሕጂ ዝኾነ ነገር የለን ኣብ ኤርትራ ማይ የለ ኤሌክትሪክ የለ ልቼ የለ ወላ ሓንቲ ነገር የለን ስለዚ ወላ ሓደ ነገር ስለዘየለ ወላ ሓደ ነገር ስለዘየፍረየ ወላ ሓደ ነገር ስለዘይሰርሐ እንታይ ክገብር ዘሎ ነቲ ህዝቢ ከታሉሎ ኢሉ ኣሎ ምክንያቱ ብዓብዩ ኣብ ኤርትራ ድኾነ ኣክሰስ የለን ዓለም እንታይ ትኸውን ኣላ ዓለም ናበይ ትኸይዳ ኣላ ዓለም እንታይ ዓይነት ቴክኖሎጂ ፅዒና ትኸይዳ ኣላ እንታይ ዓይነት ቁጠባ በፂሑ ኣሎ በቃ ኣብ ካልኢታት ዝቀያየር ዘሎ ኣብ ዓለም ኣብ ኤርትራ እንታይ የለ ዝኾነ ኣክሰስ ኢንተርነት የለ ገለ የለ ወላ ሓንቲ ሓንቲ ቴሌቭዥን ኣላ ከዓ ሳብ ናይ ኢሳያስ እንታይ ይብላሉ ጥራያ ትገልፅ ሕጂ ከተታልሎ ኣለካ ነቲ ህዝቢ ኩሉ ግዜ ምክንያቱ ኢሳያስ 6 ዓመት እንዳሓሰቦ ዝነበረ መራሒ እዩ ሕጂ ኩሉ ግዜ እታ ክገብራ ንክእልካ ምሕሳብ ናይ ብሓቂ ግን ዝበዓል ናፅነሲ በቃ ንዓና ከም ክንሓስብ ክነተግብር ንክንሰርሕ ሲ እንታይ ዝኾነና ምክንያቱ ኮይኑና ዕላማ ይሂብና በቃ ኤርትራ ሲ ነፃ ልኡላዊት ሃገር እንተዘይትኸውን ኔራ ከምዚ ኢልና መፂና ተኣኪብና ብዛዕባ ኤርትራ ፅባሕ ንግሆ ቁጠባ ድዩ ፖለቲካ ድዩ ፀጥታ ድዩ ባህላ ድዩ ኢልካ ሲ ክትዝትን ክትዛርብ እንታይ ይምኽኣልካ ኣይምኽኣልካን ዕላማ ይማሃበትካ ልኡላውነት ድትናፅነ እንተዘይመፅ ሕጂ ግን ኢሳያስ ብለካ ኣለኹ በቃ ዝጡስጡስ ግብሮ ሰዶም በቃ ግልብጥ ኢሉ ብዛዕባ ንዓለም ንግምግመሉ ሃዋህ እዩ ዘሎ ብለካ ንዓለም ወላ ሓንቲ ክንግምግማ ይንኽእል ኢና ህዝብናስ ኣብ ውሽጥን ኣብ ደገ እንደሎ ይትረፍና ዓለም ክግምግማ ዓለም እንታይ ትኸውን ኣሎ ኣይፈልጥኒ ስለዚስ
ምትላል ኩሉ ግዜ ነቲ ህዝቢ ከመየርካ እንታይ ትገብሮ እዩ ታሓንቲ ዝረአናያ እንታይ ዓወታብዚ እቲ በዓልና ፅነስቲ ናይ ሩስያ ናይ ቻይና ናይ ኣሜሪካ ናይ ካልኦት ካልኦት ሃገራት ኮይኑ ውዒ እቲ በዓልና ፅነት ኤርትራ ኮይኑ እቲ መዓት ምስዋእ እቲ መዓት ስንክልና መዓት ስድራ ቤታት ዝፀነታሉስ ናይ ካልኦት ሃገራት በዓልና ፅነት ኮይኑ ውዒ ናተን ውሽጣዊ ጉዳይን ናተን ደጋዊ ጉዳይን ዝዝተየሉ ኮይኑ ውዒ ሕጂ ተሓፍር ኢኻ ከም ህዝብን ከም ሃገርን እዚ ዓይነት ሕሱር ዘይብቑዕ መራሒ ተሰኪማ ምኻዳ እዚ ሃገር ንስኻኻ ትሓስ ግን በቃ ከም ህዝቢ ከም ወለዶ ዕድል ኣይገበርናን እስያዚ ዝጡስጡስ ግብሮ ሰዶም ኮይኑ መራሒ ነዚ ዝበሎ ኢሉ ማለት እዩ እንተዘይኮነ እቲ ናይ ባሓቂ ዛድብለካ በቃ ንሕና እዛ ናፅነት ምምፃእ ወይ ዛልላውነት ብልካብና ከምዚ ንብሎ ዘለና ኩሉ ግዜ ሓሰብትን ዓተግብርትን ዕላማ ፈጢራትልናስ ኣብ ደጎ ኮይንና እዛ ሃገር ኮምፕሊት ልንታይ ጌርና ኣለና ማለት እዩ ስለዚ ካብ እስያስ ግን ንፅበይና ከምኡ ክብል እዚኣ ክብለካ ደላነ ቴንክዩ ቴንክዩ ፅቡቅቲ ሰባትላ ኣብተን መጀመርታ እዚ ብዛዕባ እዚ ንዛረበሉ ዝነበርና ዘለና በ ዝኮነ መንእሰይ ትግርኛ ሃገራዊ ሓማስ ናይ ከይዱ ክሰምዑ ዘለዎ እቲ ዝሃቦም ሞደር ኣብዚ ናይ 33 ዓመት ምበል 33 ዓመት ልእላውነት ምውሓስና እንታይ ብዛዕባ ቻይና ኤሜሪካ ምስ ፍልስጥን ብዛዕባ ሰለስተ ዜን ሃገራት ተዛሪቡ ዝኮነ ብዛዕባ ውሽጣዊ ሃገርና እንታይ ገበረን ኣይተዛረብን እታ ቀዳመይቲ ሕቶ ንስያታ ኣማን ክተብርሃ ፅቡቅ ገይሩ ብሂዋ ስለዝኮነ እዚ 24 ግንቦት ኣብ ዓመት መፅእ እዩ ዝብል ዘሎ ኣብ ዓለም ዘሎ ሃዋህውን ኩነታት እንታይ ይመስል ንግምግመሉ ኣጋጣሚ ወይ መድረክ ኢሉ ዝዛረብ ብሓፂሩስ 24 ግንቦት ዓመት መፅእ ህላውነትና እቲ ናይ መስዋእቲ እቲ ናይ ስንክልና እቲ ታሪካዊ እሱ ኩሉስ ብዛዕባኡ ዘይኮነሲ ብዛዕባ ንዓለምሲ ከመይ ክንግምግማ ብዛዕባ እያ እሱ ይፈጢራትልና ኢሉ ዝዛረብ ዘሎ ስለዚ ኣብኣ ክተብርሃልና ምሳ መሊእካ ከዓ ሰባት ኣብውን ተንኪፍዋ ስለዝፀንሐ 24 ግንቦት ንዓና ንመንስያት ሃገር ሓማስ እንከ እንታይ እያ ፈጢራትልና እሱ ዝብሎ ሰሚዕና ኣለና ኦኬ ቴንክዩ ዓወታ ኩላትኩም ተከታተልቲ ስፍዓት ላብ ከዓ ብሓፈሻ ኣብ ሶሻል ሚድያ ብዛዕባ እዚ መዓልቲ ኣላውነትና ወይ መዓልቲ ናፅነት ጌጋ ትሕዝቶ ወይ ጌጋ ርድኢ ዘለዎም መዓዝ ሰባት እዮም ዝዛረቡ እዚ መዓልቲ ናፅነት ግን ለኣላውነት ዝረከብናሉ መዓልቲ እዩ ንሕናስ ለኣላውነት ረኪብና ኣብዚ መዓልቲ ናፅነት ብደምና ብመስዋእትና ለኣላውነት ኣረጋጊፅና ማለት እዩ እቲ ድሕሪኡ ዝመፅእ ነገራት ግን ምርጫ ናህና እዩ ናህና ውሳኒ እዩ ወላ እዚ ናይ እስያስ ዝገብሮ ዘሎ ነገር ናህና እዩ ናህና እዩ እምበር ካልእ ዘምፃናዮ ወይ ምስ ናፅነት እዚ ዘሎ ሕጂ ህልው ኩነታት ሲ ምዚ መዓልቲ ለኣላውነትና ዘራኽብ ነገር የብሉን ሕጂ እቶም በዚ መዓልቲ ዝሕጎሱ ወይ ዝኮርዑ ሰባት እንኳዕ ኣብፃሓኩም ክብሎም ንደሊ እቶም መዘይርድኦም በዚ ዝሓዝኑ ሰባት ከዓ ገመት ሰቂሎም ተሓለቁ ማለት እዩ መዓልቲ ለኣላውነትና ኩሉ ግዜ ክክበር እዩ ኩሉ ግዜ ከዓ ክሳይ ክግበር እዩ ማለት እዩ ብሓፈሻ እዚ ናይ እስያስ ኣፈወርቂ ዳርጋ እዛ ዘረባ ዳርጋ ድሕሪ 2002 ዓ.ም እዛ ዘረባ እዚኣ ቀፃሊ ዓመት ዓመት እያ መፅያ ብሓፈሻ እቲ ክኸውን ዝነበሮ ከምዚ ስፋዓትና ክገልፆ ፀንሐ እዩ ናይ ዓለም ኩነታት ግን ንህዝብና ኣብ ዓመት ሓንቲ ግዜ ዘይኮንካ ክትነግሮ ክትሕብሮ ሲ ከም ፖለቲካዊ መራሒ ፖለቲከኛ ናቱ ወይ ከም ፖለቲካዊ መራሒ ናይቲ ሃገር ንስኻ ኣብ ዓለም ዘጓንፉ ነገራት ዝግበር ነገራት መዓልታዊ ወይ ሰሙናዊ ሰብ መራሒ ኣብደይት ክትገብሮ ግብኣካ ነቲ ህዝቢ ማለት እዩ ኣብ ዓመት ሓንቲ ግዜ ብዛዕባ ናይ ዓለም ዘይኮነ ሲ መዓልታዊ ምክንያቱ እዚ ኩሉ እዚ ሜድያታት ርአ ኣብዛ ዓለም ዘሎ ሓንቲ ሃገርሲ ዳርጋ 20-30 ቴሌቭዥን ልዕሊዩ ቴሌቭዥናት እዩ ዘለዋ ሕጂ ዘን ቴሌቭዥናት እዚኣተን ነቲ ብዓለም ዘሎ ኩነታት መዓልታዊ ነቲ ህዝቢ ከረዳ እየን ተፈጢረን ንሕና ከዓ እዚ መራሕናና ኣብ ዓመት መፅስ ናይ ዓለም ኩነታት ክነግርና እዩ ዝመፅእ እዚ ሕጂ እቲ ዝሕዝን እዩ ካልኣይ ኣብኡ ዝገብሮ እንታይ መሲልካ ብዛዕባ ነብሲ እስያስ እቲ መዓልቲ ለኣላውነት ነጀር ናቱ እዩ ነቲ ሰብ ከይዛረብ ከይሓስብ ገለ ኩሉ ዓፂኻ ምስኻ ደስ ዝበለካ ትዛርብ ብዛዕባ ዓለም ብዛዕባ ቁጠባ ብዛዕባ ፖለቲካ ናይ ዓለም ብዛዕባ
ሓደ ቀጥራዊ ዓለም ዶ ክልተ ቀጥራዊ ዓለም ዶ ንስኻ ፈላጥ ትመስል ትዛርብ ማለት እዩ ሰባት ንድሕር ንኩሎም ሰባት ኣፎም ንድሕር ዓቢስካዮም በይንካ ንድሕር ተዛሪብካ ሳያኻ ፈላጥ ካልእ የለን ማለት እዩ ሕጂ ከምኡ እዩ ዝገብር ዘሎ ኢሳያስካ በቲ ሰብ ብሉ ዓፅኡ ንሱ እንታይ ደሱ ብሎ እዩ ዝዛርብ ኣብዚ መዓልቲ እዚ ግን ኣብዚ መዓልቲ ላኣላውነት ኣብ 33 ዓመት ኣብ ዓቕሚ ሰብና እንታይ ዓይነት ለውጢ ጌርና ኣብ ቁጠባ ኣብ ምክልኻል ብሓፈሻ ከዓ ነቶም ነዚ መዓልቲ ዝኹን ዝገበሩ ሰብኣታት እዮም ዋላ ብህልዋት ዘለዉ ንዕኦም ምምዝጋን ናይ ምምዝጋን መዓልቲ ዝግባእ ነይሩ እቲ መዓልቲ ካብቲ ናይ ዓለም ኩነታት ዕሪፍና ኣብቲ ውሽጣዊ ጉዳይና ኣብቲ ውሽጣዊ ጉዳይና ተገዲስና ወይ ኣብቲ ውሽጣዊ ጉዳይና ኣብ ሕሉፍናን ኣብ መፃኢናን ተገዲስና ንዛረበሉ ወይ ንግምግመሉ መዓልቲ እዩ ነይሩ ሓደሽ እዚ መዓልትና ፅነት ሕጂ ግን መራሒ ተባሂሉ ናይ ሓደ ሃገር ናይ ሓደ ህዝቢ መራሒ ተባሂሉ ኣብ ዓመት መፂኡስ ናይ ዓለም ኩነታት ከረዳእና ይመፅእ ኣሎ ኣብዚ ዓለም ዚ መዓልታዊ መዓት ለውጡ መዓት ለውጡ እዩ ዘሎ ብዚ ዓለም ሕጂ ንሓደ ህዝቢ ኣብ ዓመት መፂእካ ናይ ዓለም ለውጡ ክትነግሮስ እንታይ ዓይነት መራሒ ካ ትበሃል ሕጂ እዚ ይበቃ ግን ከም ዝበልኩ ከዓ ብዛዕባ ነብሱ ኢሳያስ ንሱ ብዛዕባ ዓለም ከም ዝፈልጥ ነቲ ሰብ እዚ ብኤርትራ ዘሎ ሲ እዚ እንታይ ዝበሃል ናይ ኦፐን ኤር ኣየር ፕሪዝን ዝበሃል ኣለካ ከምዚ ማዕፆ ዘይብሉ ኦፐን ኤር ማለት ከምዚ ገፊሕ ማእሰርቲ ከምኡ እዩ ዘሎ ህዝብና ኣብ ውሽጢ ዋላ ሓደ ነገር ኣክሰስ ናይ ዓለም የብሉን ናይ ገለ የብሉን ኢሳያስ በይኑ ናይ ዓለም ኣክሰስ ከም ዘለዎ ሞ ናይ ዓለም ከም ዝፈልጣ ንሱ ገይሩ ነቲ ህዝቢ ክነግሮ ዝሓስብ ናይ ብሓቂሳ ንሕና ከም ንእሽተይ ሃገር መቁጠባ ዘይብልና ዝኮነ ነገር ዘይብልናስ ብዓለም ናይ ዓለም ናይ ቻይና ናይ ኣሜሪካ ናይ ገለስ የገድሰና ድ ናይ ብሓቂ ግን ነቲ ኣብ ውሽጢ ሃገርና ዘሎ ቅልውላው ኣብ ውሽጢ ሃገርና ዘሎ ሕቶታት ከምዚ ጌርካ ነቲ ህዝቢ ኣብታ ሰዓቲ ኣቶም ኣብኣ ነበሩ የጣቑዑ ይሕገሱ ድሕሪኡ ከይዶም ዝሓዝኑ ድሕሪ ሰዓት ነቲ ዘረባ ይዝክርዎ ድ ምክንያቱ ካልእ ፀገማት ኣለዎም እቲ ህዝቢኡ ዘሎ ሕጂ ከምዚ ዝመስል ብዛዕባ ነብቲ ነርቲ ክሳይ እዚ ዘረባ ከዓ ሓድሽ ነገር ኣይኮነን ዳርጋ ቀፃሊ ዳርጋ 23 ዓመት ዝኸውንቲ እዘን ዘረባ እዚአን ተደጋጊመን ኣሎ እሱ እዩ ነሩ ምናልባትኣሉ ንየማ ኤማ ፅቡቅ ትምፅኢ ዋፀን እዩ ሕጂ እቲ ንዓለም ኢና ክንግምግመሉ ሃዋሁ ገለ ዝብሎ ወላ ሓንቲ ስለ ዘይሰርሐ ከም በቃ ሕማቅ ይፀበቅ ሲ እሱ ስጡስጡስ ክሰዶሚናይታ ኤርትራ ኦፊሻል መራሒ ተባሂሉ እንታይ ዘሎ ማለ ኣብ መንበር ኮፍ ኢሉ ዘሎ ሕጂ ናይ ባሓቂ ሲ ብትካላዊ ኣሰራርሓ ክትግምግመሉ ዝግባአ ካዕለት ናይ በዓልና ፅነት ኣለካ እዚ ናይ ኤርትራ ኣርሚ ወይ ዝሰራዊት ኤርትራ እዚ በቃ እንታይ ዓይነት ዕጥቂ ዓጢቁሎ እንታይ ዓይነት ልብሲ ይገብር እንታይ ዓይነት ቴክኖሎጂ ዓጢቁሎ ዓመት መፀስ ንህዝቢ እንታይ ካ ትገብሮ ኣብደይ በቃ ዝሓለፈ ዓመት ብምምፃእ በዓል ናፅነትና ብዝኸፈልናዮ ዋጋ ብዝኸፈልናዮ መስዋእቲ ብዝኸፈልናዮ ስንክልና በቃ ዝሃገርና ሲ ከምዚ ዓይነት ዕጥቂ ዓጢቁሎ ሰራዊትና ካብ ዓመት ናብ ዓመት እንዳተባሃለስ እንታይ ክኸውን ዝግብኦ ብቁፅሪ ዓጢቅዎ ዘሎ ናይ ኣየር ድዩ ናይ ምድሪ ድዩ ናይ ባሕሪ ድዩ እዚ እንታይ ክግበር እዩ ዝግብኦ ክግለፅ እዩ ዝግብኦ ሕጂ እዚ የለ ስለዚ የለ እቲ ህዝቢ ክሓቶ ዝደሊ ወይ እቲ ህዝቢ ክሰምዖ ዝደሊ ነገራት እንታይ ክትገብሮ ትክእል ኣለካ ክትጥምዙ ዘለካ ናበይ ክትጥምዞ ካብ ኤርትራ ተውፆ ኩሉ ግዜ ኮኒ ነቲ ናይ ኤርትራ ሽግር ወይ ነቲ ናይ ኤርትራ ረብሓ ወይ ናይ ኤርትራ ፖለቲካውን ቁጠባውን ነገር ካበይ ክተውፅኦ ኣለካ ካብ ውሽጢ ሃገር ኣውፂኢኻ ኣብ ቻይና ኣብ ሩስያ ኣብ ኤሜሪካ ዋቲ ኤቨር ኣብ ዘንደገ ዘለዎ ሃገራት ክትብትኖ ኣለካ ነቲ ህዝብስ ከምዚ ይርድኦ ትገብር ኣለካ እምበር ከምዛ ዝብላ ፅንሕ ኣማን ሕጂ በቃ እዚ ናይ ጥዕልና ትካላትና ሲ ዓመት መፀስ እንታይ ለውጢ ጌርና ኣለና እንዲተይል ክንገር እዩ ዝግብኦ እንታይ ዓይነት ትሕቲ ቅርፂ ህንፃታት ድዩ ፅርግያታት ድዩ ቢንቶታት ድዩ ገለ ድዩ ዓመት መፀስ ብሰንኪ ምምፃእ ልዑላውነትና ብሰንኪ ዝረኸብናዮ ናይ ናፅነት ዕድል እዝን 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 እንዲተይል በቃ
ኣብ 33 ዓመት እዚ ንዝን ጌርና ተባሂሉ እንታይ ክኸውን ዝግቦ ክግለፅ እዩ ዝግቦ። በቃ ናይ ፀዓት ነገር ከምዝን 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 ነይሩ ሕጂ ካብዚ ዓመት ዝተወሲኹስ ከምዝን ኮይኑ ሕጂ እንታይ ንብላ ኣለና ምስለጋ መንግስቲ ትካላት መንግስቲ ትካላት እዩ። እቲ ትካላት ካ ኩሉ ግዜ ምስቲ ናይ ደጋ ሓይሊ ድዩ ምስ ገለ ድዩ እንታይ ዝገብር ዲል ዝገብር ዓመት መፅኻት ናቱ ዘለዎ ዓቕምታት እንዳዕብየ እንዳዕብየ በቃ ብጥርኑፉ 94 ጉንበት ከም ፕረዚደንት መፂ እንታይ ዝገብር መደረ ከቐርብ እዩ ዝግብኦ። ተን ትካላት ኣብ ውሽጢ ሃገር ዘለዋስ ንህዝቢ ቀሪቦ ንኦ ዘለዋ ቀረባት ክነግር እዩ ዝግብኦ። ሕጂ ዝኾነ ቀረባት የለን ብዓብዩ ሚኒስትርታት የለን ኣብ ኤርትራ መንግስቲ የለን ሓደ ዓሌታዊ ጉጅለ ብኣዝዩ ፀቢብ ዝኾነ ብዓሌት ዝሓስብ ብደቂ ሕቦ ገለ መለ ዝተኣኻኸቡ ናይ ሰረቕቲ ጉጅለ እዩ። ስለዚ ከምዚ ኣማን ድበሎ ናይ በይኑ እዩ ተሃገር ብሓጢሩስ እቲ ስልጣን ናይ በይኑ ስለዝኾነ ብዛዕባ ንዕኡ ዝርድኦ ወይ ብዛዕባ ንዕኡ ዝስምዖ ጥራሕ ዶይኮነስ ብዛዕባ እቲ ንህዝቢ ክታልሎ ዝግብኦ ሓሳብ እዩ ዝሓስብ እዩ ስያስኩሉ እዩ። ሕጂ ብኤርትራ ዘሎ ኩነታት እንታይ እንድሕርዳ ኢልካ ንዝኾነ ሰብ ዓወት ኣይነግሮ ሰባት ላብ ኣይነግሮ ኣማን ኣይነግሮ ኣብ ነብሲ ወከፍ ገዛ ኣብ ገዛካ ንደሎ ትሽግር ንመን ክትነግሮ ንመን ነግሮ ኣነ ንወርሓደ ክነግሮ ይክልኒኩ ንሕና ኮይና ነታ ሃገር ኣብዚ ኮይና ብሓምሳ ብሚእቲ ስድራካ ጠጠዊርካ ተኸይድ ዘለካስ ንስኻ ኢኻ ንመን ክትነግሮ ኣይትነግሮን ኢኻ። ግን ሕጂ እቲ ብዝደገ ዘለዎ እቲ ናይ ብሓቂ ተሃገር ሲ ከመይ ኣላ እንታይ ኮይና ኣላ ዝብላ ተሓሳስባት ብለካ ኣሎ ሕጂ እቲ ውሽጢ ኤርትራ ዘሎ ግረፎ ኣብ ዝደገደሎ ድንቁርና ይዓቢ። ስለዚ ሲ ኢሳያስ ንዕቐት ናይቲ ኣብ ዝደገ ዘሎ ህዝቢ ንዓለም ከም ዘላታ ክሪኣ ዝግብኦ እንታይ ይገብሮ ማለት እዩ ይጥምዝዞ ናይ ብሓቂ ቀንዑ ዝኣምኑ ማእለያ ዘይብሎም እንታይ ኣሎ። ስለዚ ሲ ናይ ኢሳያስ ነገር ኣዝዩ ዝሕዝን ዝሕዝን እዩ። ስለዚ ንሱ እዩ ካልእ ድበሃል የብሉ ፅቡቅቲ ሰባትላ ከምኡውን ኣማን ብጣዕሚ ኣነ እንታይ ካብዚ ተዓዚበ ኣብ 24 ግንቦት ንዓለም ንግምግመሉ ሃዋህው ወይ ኣጋጣሚ እዩ ኢሉ ክዛረብ ኩሉ ብጣዕሚ ሓደ እንታይ እንታይ ክማነፂርኩምሎ ይመስለኩም? በቃ ኢሳያስ እሱ ዝሰርሖ ክግምገም ዝኽእል ስራሕ የለ ብሓፂሩስ ብዛዕባ ዓለም እንታይ ዝነግር ንሱ ባዕሉ ዝሰርሖ ዝግምገም ስራሕ ስለዘየለ እንታይ ዝገብር? በቃ ኣብ ዓለም ዘሎ 24 ግንቦት በቃ ኣብ ዓለም ዘሎ ሃዋህው ኩነታት ንዕኡ ክንግምግም ጥራይ ኢና ውሽጢ ሃገር ግን እንታይ ዝግበራ የለን ድግምገም ነገር ሱ ዝሰርሖ የለን። ካልኣይ በቃ ስብሓት ፍሬም ስምዕዎ ንዓየት እሙኒ ስብሓት ፍሬም ከትኩም ኣብ መጀመርታ ነፃነት በቃ እንታይ ዝዛርብ እዚ ልእላውነት እዚ ተዋሒሱ ዘሎ ኣቦታትን ኣዴታትን ናይ ደቁኹም መስዋእት እዩ እሱ እዩ እንታይ ፈጢርና ዘሎ ኢሉ ዝዛርብ ሕጂ ኢሳያስ ግን እንታይ ይብልኒ እዩ እዚ መስዋእቲ ዝስንክልናስ ከምዝን ፈጢሩ እዚ ልእላውነት ኣላ ልእላውነት ዘለናስ እዚ ፈጢርና ኢሉ ክግምገም ዝኽእል ስራሕ የብሉ ሕጂ ክግምገም ዝኽእል ስራሕ ስለዘይብሉ ብዛዕባ ናይ ዓለም ዘሎ መድረክ እንታይ ብዛዕባ ድግምግም እቲ ዝገርም ከዓ ህዝብና ኣይኮነን ብዛዕባ እዚ ናይ ዓለም ሃዋህው ኩነታት ክግምግም ኣብዚ ዘሎ ኣብዚ ደገ ዘሎስ እንታይ ኣይርድኦን እዩ ዓለም ከመይ ከም ትኸይድ ዘለና ቆጠባ ዓለም ከመይ ከም ዝውንጨፍ ዘሎስ ኣይርድኦን እዚ መንስ ኣብ ዘሎ ንባዕሉ ኣብ ዘሎስ ድንቁርና ኣሎ ሕጂ ህዝብና ንዓለም ከምዛ እንታይ ዝፈልጦ ብዛዕባ ኤሜሪካ እንታይኤሜሪካ ስፖርት ፓወር ደውሎይ ባፕሊስ እንታይ እዩስ እንታይ ኣይገብሮን እዩ ኣይርድኦን ፈፂሙ ኣይርድኦን ሕጂ ሓደ ብዛዕባ ናይ ዓለም ወላ ዓለም ከመይ ከም ትኸይድ ዘላ ከበድቲ ቃላት እናምፀ እንታይ ገይሮ በቃ ንህዝብና ከምዘይርድኦ ገይሮ እታት ውሽጢ ዘሎ ክርድኦ ይክእልኒ እዮም ኣማን ዝበልከዮ በቃ ኣብ ገፊሕ ማእሰርቲ ኣብኡ እዩ ዘሎ ድምፅኻ ትሒትሉ ቁሪ ዓወታ ያ ናይቲ ዝተደወለ እዩ ደዓ ንቀፅል ናብ ትሕቶ ኸይድ እያ ስማዕ ኣለኻዝኾነ 24 ጉንበት ስንታይ እንታይ ከም ዝፈጠረልና ነቲ መዓት መስዋእቲ መዓት ስንክልና ዘለዎ እውን እንታይ ኣይገብሮን እዩ ኣይነግሮን እዩ ብዛዕባ ናይ ዓለም ገምጋም ጥራይ ዝገብር ኣብታይ ካልይቲ ሕቶ ሰምዑ እንተለኹ ንዓኻ ክበካ ኣጀምር ኣብ ውሽጢ 33 ዓመት ሓድሽ ቀፅራዊ ስርዓት ንምፍጣር ንዓለም ሓደገኛ ኮይኑ ክኸይድ ፀኒሑ ይብል እዩ
እዚ ምስኣ ተኣሳሲርካ ከዓ እዚ ናይ ኤሜሪካ ሱፐር ፓወር ንዓለም እንታይ ፈጢሩ? ኦኬ እዚ ኩሉ ግዜ እንታይ እዩ መሲልካ ዓወት እስያስ እንታይ ኢሉ ዝኣምን መሲልካ ናይ ብሓቁ ድዩ ወራ ናይ ብሓሱ ናይ ብሓቁ ድዩ ናይ ብሓሱ እንታይ ዝኣምን ዓለም ሲ ብዙሓት ሓይልታት ክኾ እስያስ ኩሉ ግዜ ሕጂ ንበል ሕጂ ኣነ ስብሓት ዝኣብ ዓወት ኣብ ሓደ ዝተወሰነ ቦታ ማዕረ ሓይሊ እንድሕር ኣለና ኮይኑ ሞከዓ ረብሓታት እንድሕር ኣለና ኮይኑ እንታይ ኢና ንገብር? ኩሉ ግዜ ኣብ ውሽጥና እንታይ ኣሎ? ፍሕፍሕ ኣሎ ማለት እዩ። ሰላማዊ ይኹን ወላ ኣብቲ መወዳእታ እውን ካብቲ ሰላማዊ ሓሊፉ ጎንፃዊ ነገር ክመፅእ ይኽእል እዩ ማለት እዩ። ሕጂ ዝቀፅራዊ ዓለም ዝብሎ ካብዚ ናይ ኣሜሪካ እቲ ናይ ቻይና ከም ዝበልፅ እዩ ዝዛርብ ማለት እዚ ናይ ቻይና ሕጂ ዝመፅ ዘሎ ሲ ናይ ቻይና ከም ዝበልፅ እዩ ዝዛርብ እቲ ናይ ኣሜሪካ ከዓ ሕማቅ ከም ዝነበረ እዩ ዝዛርብ። ሕጂ እቲ መብዛሕትኦም ከም በዓል እስያስ ዝኣመሰሉ ሰባት ዘምፅዎ ኣርጊመንት እንታይ እዩ? ኩሉ ግዜ እዚ ኣሜሪካ ኣብ ውሽጣዊ ነገራት ናይ ሃገራት ተኣትያ፣ ኣብ ውሽጣዊ ፖለቲካዊ ጉዳያት ናይ ሃገራት ተኣትያ፣ ቻይና ግን ኣይተኣቱን እያ እዮም ዝብሉ። ሕጂ ቻይና ከምዚ ናይ እስያስ ዓይነት ስርዓት እዩ ዘለዋ። ቻይና፣ ኩባ፣ ቬነዙዋላ፣ ሰሜን ኮርያ እዚኣቶም ከምዚ ናይ ቻይና ዓይነት ስርዓት እዩ ዘለዎም። ኣሜሪካ ከዓ ዲሞክራሲያ ኣብ ዝኾነ ይኹን ሃገር ከዓ በቲ ፅሉኣ ገይራ በቲ ገንዘባ ገይራ ዲሞክራሲያ ትሰብኽ ማለት ሕጂ እቲ ኣይዲኦሎጂ እዩ። ሕጂ ኤና ይፅቡቅ ኤና ይቕኑዕ ክንብል ንድሕር ኮይና ኣብ ዓለም ዘሎ ኩነታት ኢና ንደሊ ንኽእል። ኣብ ዓለም ዘለዉ ሲ ዲሞክራሲ ዝደልዩ ህዝብታት እዮም ዝበዝሑስ ወላ ሓደ ኣውቶሪታሪያን ፓወር ከምዚ ናይ እስያስ ዝደልዩ እንድሒልና እዞም እቶም ዲሞክራሲ ዝደልዮም ዝበዝሑ ማለት እዩ። ናይ ብሓቂ ኣብቲ ባይታ እንድሕር ርኢናዮ ቻይና ትገብሮ ኣብ ሃገራት ኣትያ ወይ ኣሜሪካ ትገብሮ እንድሕር ርኢናዮ ከዓ ብፍላይ ኣብ ኣፍሪቃ ብፍላይ እስያስ ብኣፍሪቃ ዝሓስብ ኣብ ኣፍሪቃ እንድሕር ርኢና ኣሜሪካ ንኣፍሪቃ ከም ሃገራት ፈሊጣ ኩሉ ነገር ዝገበረ ሲ ኣሜሪካ የስ ስሌቨሪ ነይሩ ኣብ ዓረብ ነይሩ ኣብ ኣሜሪካ ነይሩ ኣብ ዝተፈላለየ ቦታታት ነይሩ ግን ኣሜሪካ ነቲ ስሌቨሪ ነፃ ክወፁ ዝገበረት ንሳያ እንደገና ሃገራት ኣፍሪቃ ናፃ ክገብራ ክወፃ ዝገበረት ኣሜሪካ ንሳ ሱፐር ፓወር ኣሜሪካ ምስ ኮነት እዘን ሃገራት ኣፍሪቃ ከዓ ካብ 1956 ጀሚረን ነፃ ክወፃ ጀሚረን ማለት እዩ። እዚ ላዕላውነት ረኪቦሞ ዘሎ ነቲ ዘሎ ጂኦግራፊ ነቲ ዘሎ ዶባት ኣሜሪካ ይሰራሓቶን ኣሜሪካ እውን ሕጂ ክትቅይሮ ዓቅሚ የብላን ከምቲ ዘለዎ ቀፂላቶ ግን ነፃ ሃገራት ነፃ ሂባትን ናፅነት ሂባትን ካብቲ ናይ ፈረንሳን ናይ እንግሊዝን ዝነበረ ስርዓት ነፃ ኣውፅያትን ማለት እዩ። ሕጂ ወላ ሕጂ ኣሜሪካ ከይዳ ኣብ ኤርትራ ይኹን ኣብ ኢትዮጵያ ይኹን ኣብ ኬንያ እንታያ ትብል ዲሞክራሲ ግበሩ ፍትሒ ረጋግፁ እያ ትብል እቲ ዓብ ስእሊ ናታ ክሳይ ማለት እዩ። ቻይና ከዓ ምስ ህዝቢ ህዝቢ እንታይ ስምዖ ህዝቢ እንታይ ሓስብ ኣይግድሳን እዩ። ኣብ ኤርትራ ህዝቢ ኤርትራ ወይ ህዝቢ ትግርኛ እንታይ ሓስብ ኣይግድሶም እዩ ቻይና። እስያስ እንታይ ይብሎም እዩ ዘገድሶም? እስያስ ንድሕር ከምዚ ክህበኩም እየ ስርሑ ኢልዎ እንድሕ ኢልዎም ንካ ሕጂ ቻይና እዮም ኣብ ማእድሮ ብዓዲ ንፋስ ስምድ ንስንሱ ዘለዉ ቻይና እዮም። ሕጂ ነዚዩ ናይ ቻይና ሓይሊ ወይ ናይ ቻይና ክስታይ እዚ ስፖርት ባወር ምካንሲ ፅቡቅ ዝብሎ ነዚ እስያስ እቲ ህዝቢ ርኢቱ ኣይግድሶም እዩ ቻይና። ኣብ ኤርትራ ከይዶም ከምኡ ገብሩ። ኣብ መወዳእታት መንግስቲ እንዳሓመቕ ኣብ ዝኸደሉ ግዜ ከዓ ብዙሕ ለቃሓ ለቂሖም ነቲ መንግስቲ ይቆፃፀርዎ ማለት እዩ። መዓት ሃገራትን ቻይና ኣለቂሓ ኣብ ትሕቲ ቁፅፅረን ዘእተወቶም ማለት እዩ። ኣሜሪካ ገንዘብ ተለቅሓካ ዝኾነ ነገር ካባካ ዝኾነ ሪሶርስ ድዩ ገለ ድዩ ጥረ ነገራት ድዩ ትእትዎ ነገር የብላ እሳ ኣብ ዝኾነ ቪቶ ናታ ኣብቲ ዩናይትድ ኔሽን ፕሮ ናታ ፀጊዕ ሒዝካ ክትታይ ትገብር ትደሊ ናይ ህዝብካ ዲሞክራሲ ክትሕሉ ትደሊ እዚ መሰል ደቂ ሰባት ክትሕሉ ትደሊ ከምኡ ኢና ንርኢ ናይ ኣሜሪካ።
بحفشات لا اسياس ازرار باكن كابي دبرس مشيلكا كافتي وشط او ناتو بحرياتي اندغنا ابي افترا دولو حكومتات ابي افترا دولو حكومتات مشفان كل غزي انت حتغبر لك لا امريكا مسارحي حتغبر حتكل لك حجي زي لا امريكا مسارحي زغبر مغبر ما اي ما اسياس اسياس جمهور دي يكون بحال قزافي بحال كلهم زوم ابزي مع خلاي مبرع دو نبرو عرف اسياس نسوم تقوملو نبرو زنبرو ميلي ميلاي نسي تقام دولو حجي اسياس حجزي ولا بزح نغري زاناي فلسطين ملك كان دير كامش يا نو سمعنا تعطوا دوك ملك سبات الاب ناي فلسطين ده عند حيرنا هذا مطاينا انتي يزبل زي قبروس مشي اسافوركي ابزوشت 33 عام حدش كوتراو سرعات النفطار نعالم حدا غنيا خوي نخيت صنيعو يزبل عجم زناي تشاينا تحايزو مالتي زناي امريكا سبور باور نعالم تايفتي روسياني راه تحتو يا جيتام سلكا يساو يساو كل جيزه بقى بحصوت يزنبر غاني تاع زعابيت مو يوس محصاوي غنياتو غمزع عقدي من زبل لا زي سر حسب زي فرسب كل جيزه ويك قتلكالو ويك حسو وكالو ده حسوس قتلكالو ده هردي امين كاغاس كسمتكالو غنياتو نتناطو حصوت امين كاغ تقو عزالك حجنا يبحق كن ده حرق على اي كينات عالم شحن شعات من 4 حموشتن كساب حجي 7 شعات عام ديرنا لنا و 8 عام ديرنا لنا الموست نقول سوبر باور اب عالم ده لامريكا فجزا اي تعال تردي عندك حجي ابز 30 عام سي حيال هاجر ناخذكم وي حاجه قصراوي عالم نخوخون بلوز بلوز 8 عامك يا جيره ارترا عند عدمي جيره لا امريكا سوبر باور كنترول سمع الله هجي بزعبه من تاي زربان نماني خو هو مزو بلو زول استوعب ندو وش تبير درا دو لو حزبي ولا حنت تاي ديفولت انا غير يقول ترفع عالم ناي حيال دو ناي جلدوس بلاك الله ناي قچان صبان تاي يقولن زو بلو زول سياسه يكون كرو دو غير اسياس نماني خو مزو بلو دو تلكا بتغرينيا يرو نت حزبي بقى عالم زت ناوص كم زلا سلام كم زي بلا قطوبا خمزي يلي بقى ابي ارترا يسلام دول لومبر ابزي وزكاب زهاجر ناوص انزيل كاس بعال اميركا وزي اوروبا تأخي كاسي معات علقلق معات كينات معات قلسة تفا بده ميز شكي زلو كومينة تهزب انتاي زكور زلو حجنا بعد اقل عالم سي بقى اميركا بسبور باور مسكونة كومبليتلي تاقوينة هفتيمة مغنياتو حدش اوردر متيو كابيتاليزم زبل انتاي متي ناي قطوبا فلسفنا متي نحنا بقى انا بزدقع 15 عام تقير اللغ نقول ابزا وش 15 عام كما يتغير العالم كما اتغلغن حجز اللغون تريو بقى اي تفلت اي بقى نار اغير خلاص دكيسنا لنا نحن هاد بلا قبل ولا ما بدك لنا زين انا نسخن زرب لنا سمارت فون سي اين براك مع 10 تقلع مع 10 عام 10 تقلع حجي كما يكيد لو التكنولوجي تقطبا كما يتوكيزو وتهدراوديو دبلوماسيوديو كل نغرسي بقى لعلنا عاقن نايسكو قطصرو زغل معباله يخي تشاينا نبعلا ابز بصي حتو دولا درجه نخت بصح امريكا سوبر باورز لزغونت صعب كل انت ناب ايش يدلو هاجرات حجي بقى بقطبا هفتي منزلوا جابان دين كوريا ديا بنغلاديش ديا سنغافور دين وات ايفر كل انتنا في اشياء زلوا هاجرات معراب امريكا غنادا بقى امريكا تايش لزغنت نا امريكا حدش فلسفنا بزعبه قطبه حق عالم ويتي لو ان اوردر زبالسي مستاس لزقومتي حجي نت حزب انتي قبرو مالك عيني يدفن تزحزن توش تير تراد لهم زبلنا ولا حد انتي زلو ويل الزبز دغزو لكم لا قالو بقى توم ندغو فينا دبلو ولا توم امن دروبي زقومو ناي بحقتي سياسه دبلو دلو ناي بحقي مسلو مقنياتو اوندو زلو ويل نتعلمسي كم زلات ريخاس بقى انتي بصي حلا كم رقيق خلاص بقى تحت مالس ادنو كتقول طوني تصقمك لوم كو دوكان مغات تريفو غير تريفوس ابغزا غا اوردر تجب ابي ارترا غا وشت ارترا اونكاس ريغا تسرع بان ختغز صعب حجت فلليو معبلنا اذا عالم او وشت ارترا دلو
درجه نبابران تحساسبان بسنكز غبرو سولدوم اسياسب لكالو ناي سماين مرين ناي بقى خمز ناي منجس سماين ناي غانم نولو كومي فلولي تريل بقى بزي 30 عامت 11 عالم تفطر كمزلا قلت تفطر كمزلا يس مغنياتو اسياس عتشوا يا هاجر زتستس غبرو سولدوم تا هاجر كاب عالم انصيلواي دخونه نغير يلن كيناتكم زلو يزموس لهزبي كينات كن عالم كاب تفطر كيناتال كينات كي تغبره حدش انت يمصن بقى زغونه تا هاجر سي ناتا استراتيجيكو هاجر او ربعاتاتا نزاقي قنصبان كتمصن تخينا كينات تغبر مغنياتو اكل ناي منبارو كينا تسوكو موسى اكل منبار تردي خلها از علام واي بقى ولا حجبزين سبب كندا دي امريكا دي بلزلو بقى دخونه نغر كمزي لزناتنا من اسي وزناتنا هزوس بلاكالو اجاست 0 نطب جلمل نقحس لزلو دحزن شو ودن دي امريكا دي تشاينا دي غليرسي اب افريكا خيدوم اب اشيا خيدوم بقى ولا زناي روسيا ناي كن ناي يوكرين كنيا سبع زعبا قطبا او خندي سبمو بسنكو وزموتو غلسي امريكا تاع عينت قطبا في ايران زن هاجرات معراب ناب ناتا انت يمطات نعدا غامطات تشفت جيروز نبره ناب روسيا دي ناب غله ناب تشاينا قيدز نبره حجي ولا ابززول انت زير دوت بلاكالو اجس بموسرتو بقى 80 عام جيرالا امريكا امريكا كن قطبا يافطيراق نزح جند نزارو بولد لناسي نزنا عين عخان زرغبنا دولو تكنولوجي مخنيات زخونسي امريكا تشاينا قا بدينا امريكا قطبا بزينا اوروبا قطبا تشاينا تشاينا يمغونات تشاينا قدم اسرائيل قال عامت يلمونو نيرو طب تي في ري ماتيوم سي ردييت د اليوم يعلق ليقوم بطيميت ميتوم تبايل انت غون نيرو تمالي بلاك ادو لو تمالي 2002 قال من غباب جس اسياس بقى خحسو كدناغر كلخبط كل جيزان تايم غبار مغنياتو زي فري زي سرع دخونو وسي دا يقولو سبتا غبرالو حنت كلتا نغارين كلو ودلو كحسلو نتزحسو دي تقبل غان تا غبرلو قوتلو لو لزي زياده نصرتي كيكو رسوات الله لو شي ابزي متي سايت عذاب من تنكبرالو بحفش قدمي شحن تعاته من 4 قدمي كلاي كلات عالم ذا جابان مزي سميون كوريا دوب كوريا كفر لاي تشاينا توزو نيرا ذا انجليز اب افريكا زي ماخلاي مبرق بعل قبطي زي يمن زي سعودي عرب زي بعل اماره قلت توزو نيرا زي فرنسا زي افريكا مزي زي لاتين بعل اسبانيا هندي بعل انجليز هندسي ابشن تعاتم 30 متريو كمين يرو نتاي ماي مسكحك دخلت مسكحك دنقور ماي يرو حجي هندي ماي امريكا الله يا هندي حمشيت خاب عالم ذهبت مت هندي حجي زين بعل دبي ريان بعل دبي بعل قطر زين محازوت ماي امريكا ريان تهبي حجي افريقاتي قاوما اتقاوما ناتم حما اصله زخونه لاي انداوي قبيلاو حزب اصله زخونه كمت تزلي كدم كمت لاي بعل كوريا ديو كم بعل فيتنام ديو كم بعل تشاينا ري تشاينا افشحن تعتويتنا 4-7 سي زدغي حزب يمنيرو حجي كمت حجي تشاينا بقطبام صعبيت حجي حفحف كتب الجميرانبر لاي امريكا الله يعني راه تشاينا خصاب قرب اوا ابزي يونايتد نيشنز فيتونيروا مس امريكا تدمس كل غزي حجره ابي بعبال كاليتي زعبي زعبي قطبا زلوها على قوينا حجي مزيوم زخحدو بعال اساس مزي كله ابز عالم زراغطتو مهناسي ابشن تعتمي 4-4 طلعي قبلنا نيرم كم كلبي يحزنا نيرم ابتي غودنا حرن زبال دول حجي او هي مخلكل نيرم زيوم يوم اوروبايا حجي امريكا مزغول لوطي يطبق مسخا نحنا ازو وشطاو امريكا دلو غداي نحنا غداي ما امريكا ما يغلي كون نحنا حمق نحنا وسانين ناسنا دليتي حجي ندحر ايخاغم تعلم بقى اكاب قدمي تاع لايكونات عالم زنبرن حجي زول عالمن
በቃ ፈጺምካ ፈጺምካ ማይ ክልተ ማይ አሽሓት ዓመታት ፍልልይ ገይሩ ኣብ መነባብሮ ማለት እዩ ሕጂ ነዚ ሪያሊቲ እዚ እንድሕር ክትክሕድ ኮይንካ ፅሉል ኢኻ ማለት እዩ ንኣሜሪካ ብዝተፈላለዩ ነገራት ክትከሳ ትኽእል ኢኻ ግን ኣሜሪካ መዓስያ ክትምዝገን መሲልካ ምናልባት መዓዝ ትክእ ፓወር ምስ መፀ እንታይ ዓይነት ሪኣክሽን ገብር ሱ ሽዑዮም ክርድኦም ኣፍሪቃውያን ኮኑ ዋላ ካልእ ህዝቢ ንኣሜሪካ ሽዑዮም ክግምዋና ይባሓቂ ሕጂ ሕመቆም ዘሎ ገለ ዘሎ ናብኣዮም ዘውርድዎ ከምዚ ድርባይ እስያስ እቲ ሕመቕ ናቱ ናብ ኣሜሪካ ዘውርዶ ሕጂ ኩሉ ህዝቢ ከዓ ወላ ኣብ ኣፍሪቃ ዘሎ ብፍላይ ናብ ኣሜሪካ እዩ ዘውርዶ ናፅነቶም ኣሜሪካ ሂባቶም ኮና ናብ ኣሜሪካ እዮም ዘውርዶ እዚ ማለት ግን ኣሜሪካ ሕማቕ ዝኾነ ነገር የብላ ማለት ኣይኮኑ ግን ቅድሚ ዝነበረ ናይ ዓለም ስርዓት እቲ ዝበለፀ ስርዓት እዚ ናይ ኣሜሪካ ስርዓት እዩ ዝቕየር እውን ኣይመስለንን ዝመፅእ ሓይሊ ነዚ ዝቕይሮ ኣይመስለንን ማለት ፅቡቕቲ እማ ብጣዕሚ እዩ እዚ መንእሰይ ኣብዚ መንእሰይ ዘሎ ደረጃ ንቕሓት ብጣዕሚ ደሰምደካ ኣይኮነን እዚ ብዛዕባ ምፍጣር ሓድሽ እዚ ሕጊ ዝብሎ ዘሎ ቀፅራዊ ዓለም ገለን ንህዝብናስ እንታይ ቀፅራዊ ዓለም ሰ ኣይኮነን ህዝብናስ እዚ ኣብ ደገ ዘሎ ይወላይ ደይረ ኣይርድዎን እዩ ዝመንእሰይ ኣብ ደገ ዘሎ ሕጂ ኢሳያስ በቃ እንታይ ዝብል እዚ ቆጠባውስ በቃ እዚ ኩሉ ቻይናስ ኣብ ዓመት ልዕሊ 3 ቢልዮን ዶላር ገለያ ክንደያ ትገብር ምናልባት ፀሓፉላይ ኣብ ዓመት እዚ ኤሜሪካ ዝፈጠረ ዘላ ዕዳጋታት ዕድላት እያ እንታይ ትገብር መዓት ሃብቲ ትፈጥር መዓት ገለ ትፈጥር እዘን ሃገራት በዓል ቀጠር በዓል ድባይ ኩሉ እዚ ናይ ኤሜሪካ ዝፈጠረቶ ስፖር ፓወር ዝፈጠሮ እዩ ሕጂ ኢሳያስ ተጠሊዑ ክብል ዘይክእል እንታይ እዩ በቃ እዚ ኩሉ ህዝብና ካባና ይፅበ ብሓፂሩስ ህዝብና ሓንቲ ወርሒ እንተ ሓዋላ ደይሓዊልካሉ ሞይቲ ክሓድር ዝኽእል ህዝቢ እዩ እንታይ ፈጢሩ ዘሎ ሕጂ ከምኡ ስለዝኮነ ብዛዕባ እዚ ቆጠባብ ዘሎ ሞይቱ ከም ዘሎ ገለ ብንፁር ክዛረብ ኣይክእልኒ ግን እንታይ ዝብለካ ቀፅራዊ ዓለም እንዳበለ ዓበይቲ ቃላት ዘይተኣደን እንዳምፀ እዚ ህዝቢ ኣብ ዘሎ ደንቂሩ ዘሎ ገለ ከዓ ዝደገዘሎካ ሆ ኢሳያስ ከምዚ ኢሉ ዓለም በቃ ወላሓንቲ ነዚ ኣብዚ ፈጢረና ዘሎ ዕድላት ወላስ ኣይርድኦን እዩ ናይ ብሓቂ ኣብ ኤሜሪካ ኮይኑ ኤሜሪካ ፀላይቲ ከምዝኮነት እያ ናብ ጀርመን ኮይኑ ጀርመን ፀላይቲ ከምዝኮነት እያ ማዕረ ክንዚ እዩ እንታይ ተፈጢሩ ዘሎ ግን ኢሳያስ ግን ናይ ብሓቂ ሓቂ እዩ ብሓፂሩስ ሓቂ እዩ ኢሳያስ 24 ግንቦት ብዛዕባ ኣብ ደገ ዘሎ ብዛዕባ ዓለም ንግምግመሉ እምበር ኣብ ውሽጢ ኤርትራ ዝኮነ ዝሰርሖ ስራሕ ስለዘየለ እንታይ ገይሩ ናይ ብሓቂ ነጊሩ ዘሎ ብዓፅሽ እስያስ ዝሰርሖ ስራሕ ኣለን ብዛዕባ ዓለም ይክግምበር ብዛዕባ ኣብ ኤርትራ ዘሎ እንታይ ተሰሪሕ እዩ ኣይሰርሕ ብንፅር እኳ ንነግሮም ኣለና ሕዚስ ወላቲ እስያስ ዝበሉ ቃላት ከበድቲ ቃላት ገለ ስለዘምፅን እንታይ ኣይገብሮም ኣይርድኦም እስያስ እስያስ ወላ ሓንቲ ዝፈጠሮ ነገር የለን ዓፅሩስ ኣብ ኤርትራ ሉሙስ መንእሰይ ኮንካ ወፂኢካ እንተ ኣብ ደይ ተማሂርካ ሉሙስ ኣለካ ራሓንቲ እንታይ ገይርካ ኣሎ ማለት እዩ ስለዚ ዝድርባይ ሰብኣይ እንታይ ገይር ዘሎ ማለት እዩ እቲ ሱፐር ፓወር ናይ ኤሜሪካ ግን ማዕረ ክንደይ ሃብትን ዕድላትን ይፈጢሩ ንሃገርና ግን በዕሉ ኢሳያስ ተሓሲምዎ ከሎ ኣብ ውሽጢ ሃገር እንዳሰረቀ ከሎን እንታይ ይገብር ኣሎ ማለት እዩ የደናግር ጥራይ ዘሎ ስለዚ ነዚ ዝመንእሰይ ብግቡእ እንታይ ክገብሩ ክኽእል ኣለዎ እቲ ዝብሉ ቃላት ንምንታይ ቀፃሊ ዝደጋግሙ ቀፃሊ ዓመታዊሲ ከቢድ ቃላት ዒራ ኣይትርጉሞን እዮም ኣይርድዎን እዮም እናበለ እንታይ ፈኒ ዝኸይድ እምበር ኣብ ዓመት ዝኮነ ገምጋም ኣብ ዓመት ብዛዕባ ዓለም ኣብ ዓመት እንታይ ትገብሮ ንህዝብካ ማለት እዩ ዓመት ምሉእ ትዕፍኖ ብዛዕባ ዓለም ከምዘይ ትሪያ ትገብሮ መፅኢካ ከዓ ኣብ ዓመት ከዓ ብዛዕባ ዓለም እንታይ ትገብሮ ገምጋም ትህቦ ማለት እዩ ብዛዕባ ህዝቡ ብዛዕባ መስዋእቱ ብዛዕባ ስንክልኑ ብዛዕባ መፃኢኡ ብዛዕባ ቆጠቡ ግን እንታይ ትገብሮን እያ ምንጋር የለን ኣይትነግሮን እያ ብዛዕባ እንተነጊርካያስ እንታይ ባዕላካ ሽጉጥ ጌርካ ተኩስካ ኣላካ ነብስካ ማለት እዩ ስለዚ እዚ እንታይ ተረድእዎ ማለት እዩ ናብ ሰባት ላብያ ምስለኒ ተሕቶ ንዓካ ደ ሂበካ ፀኒሐ ያ ቀፅል ኣ ኣብታ ሳልሰይቲ ተሕቶ ክንከይድ ኣብ ሳልሰይቲ እንታይ ዝብል ኤሜሪካን ቻይና ብቆጠባዊ ቴክኖሎጂዊ ከይተሓልፋ እገታታት ትገብረላ ኣላ ንዓለም ከዓ ሓደገኛ እዩ ዝብል ከመይ እዩ ኤሜሪካ 33 ትሪልዮን ዕድ ኣለዋ እውን ይብል እዩ እስከዚ ምናልባት ከመይ ተብሃልና ትኽእል ኦኬ እቲ ናይ ዕዳ ገሎ ዝብላ ፀኒሕና ክንመፅ ኢና መጀመርያ ሲ ኤሜሪካ ቻይናስ ብሓፂሩስ ተፃብኦ ተብዝሓላላ ከምዚ ተብዝሓላላ ዩ ዝብል ሕጂ ዝኾነ መንእሰይ ናይ ዝሃገር ሓማስን ሓንቲ ነገር ይክርዳእ ዘለዎ
እንደህር ዳ አሜሪካ ሲ የቻይና ተአክል ሀገር በቃ ማዓት ተጻብኦ ማዓት እገዳ ትግብረላ ኮይና ከመይ ጌራ ቻይና ሀፍታም ሀገር ኮይና በቃ ዝስክ ምለስ ዘሎ ወሕት ምክንያቱ ቻይና እዚ ፈጢራቶ ዶላ ቁጠባ እዚ ፈጢራቶ ዶላ ወታደራዊ ሓይሊ እዚ ፈጢራቶ ዶላ ዲፕሎማሲ ምዘን ኩለን ሀገራት እዚ ኩሉ ተጻብኦ እንዳገበራ አሜሪካስ ከመይ ጌራ ደኣሞ ሃፍቲማ ጅዚኣስ መን ይመልሳ ምክንያቱ ቻይና አሜሪካ ቻይና ቅፃል ገዳ ትገብረላ ትዕምፃ ተጻብኦ ትገብረላ እንተኮይና ሃው ኳም ቻይና ሃፍቲማ እንታይ ኮይና ንሕና ከዚ ኩሉ ተጻብኦ ግበረና ኣሎ ከምዚ ግበረና ኣሎ ዝብል ቻይና ሃፍቲማ እንታይ ኮንካ ዝኸላ ደይ ትህፍትም ሲምፕል ዋይ ንሕናሲ ክንህፍትም ዘይከኣልና ምክንያቱ ንሱ ልክዕ ከምቲ ቻይና ተፃብኦ ትገብረላ ትብሎ ሎ ንቻይና ኣይኮነ ትነግር ሎ ንዓና እውን ስ በቃ ተፃብኦ ቀፃሊያ ከም ናይ ቻይና ትገብረልና ትበሃላ እዚ ናይ ብዓቂ ግን ዋላ ንቻይና ተፃብኦ ትግበረላ ኣሜሪካ ስታያ ተፃብኦ ትገብረላ ስኩላትና ብዘለና ምስጢር ኣይኮነን ሎ ኪድል ካብቲ ኣቲካ ኢንተርነት ሲ እንታይ ትሽግር ብዛዕባ ምንታይ እዩ ሲ ትኾነ ሰብ ክሪኦ ኮዩ እጂ ቻይና ሃፍቲማ ትድንቁሩ ኖራ እዩ ተፃብኦ እንዳገበረትላ ቻይናስ ኣበይ በፂሓ ማዕሪያ በፂሓ ንኣሜሪካስ ማዕሪያ በፂሓ እዚ ኩሉ ቻይና ኣብ ቻይና ዝፈሪ ኣቑሑት ኣብ ኣሜሪካ እዩ ዝሽየጥ ድሕርዳ ፀላኢታ ኮይና ሃው ኮም ኣብ ቻይና ኣብ ኣሜሪካ ሽየጥ ኣሎ ቻይና ናይ ቻይና ንብረት ቻይና ካብ ኣንፃሩ ከዓ ሃፍቲማ ኣላ በቃ ሕጂ ወላ ትንሱ ዝብሎ ብለካ ኣለኹ ትብኣፉ ዘውፅኦ ርስሓት እንታይ ሒዙ ይመፅእ ንዝብል በቃ በዚ ሓዱሽ ወለዶ በዚ ናይ ሓድሽ መሪሕነት ናይዚ ሃገረ ሓማስ እየን ናይ ኣጋዝያን ከመይ ዓይነት ትንታነ ይትንተ እንታይ ዓይነት ኣተሓሳስባ ከመይ ጌርካ እንታይ ትሪኦስ እንዶ የብሉን ይስያት ምክንያቱ እንዳህግደፍ ካሓስብ ድዩ ክትንትን ድዩ ነቲ ንሱ ዝብሎ ዘሎ ናይ ብሓቂ ናብ ኩንነት ኣምፅኡ ዝብለካ ኣሎ ነቲ ህዝቢ ከረድኦ ዝኽእል ዓቕሚ ዘለዎ የለ ሕጂ እዚ ከቢድ ሕቶ ኣይኮነ ኳልኩሌሽን ደድልዮ ነገር ኣይኮነ ነገር ኣይኮነ እዚ እጅቲ ሓንቲ ግን እንታይ በቃ ንሕና ከማን ምስ ቻይና እንታይ ንኸውን ኣለና ንእገድ ኣለና ንዕመፅ ኢና ዘለና ማዓት ተፃብኦ እዩ ዝግበረና ዘሎ እዩ ዝብለ ሕጂ ኤርትራ ወላ ሓንቲ ተፃብኦ የብላ ወላ ሓደ ሽግር የብላን ኤርትራ ወላ ኣብቲ ከባቢና ዝብለካ ኣሎ ሱዳን ተበቲና ኢትዮጵያ ተበቲና ሱዳን በቃ ሕጂ ክልተ ዓመት ድዩ ክልተ ዓመት ቀሪቡ ሱዳን የላ ኣብ ካርታ ጥራያ ዘላ ሱዳን በቃ ኣባይታስ ሱዳን ትበሃል ሃገር እየላ መንግስቲ ዘለዋ ትኾነ ነገር የለን ኣብ ካርታ ሕጂ እታ በቃ እታ ልዕላውነት ሱዳን እሱ ንከይተርፍቲ ኦፊሻል ኣላ ፀኒዓ ፅባዕ ንግሆ መንግስቲ ዘይብላ እንታ ክትከውን እዩ እዚ ኢትዮጵያ ትሪኦ ኣለካ በቃ ነንሕዶ ሓመድ ገብር ኣሎ ኢትዮጵያ ትበሃል ሃገር ሕጂ የላ በቃ ሓንቲ ስጥምቲ ኢትዮጵያ ንኢትዮጵያውያን ተባሂላ ናይ ባሓቂ ሰላም ዝርግኣት ዘለዎ ሃገር የላ ባ ኢትዮጵያ የላን ኢትዮጵያ ትበሃል በቃ የመን ትበሃል ሃገር የለን ሕጂ ብዛዕባ ምንታይ እዩ ዝዛርብ ዘሎ እንተልካ በቃ እዛ ድበልናያ ዘየፍሪ ሰብ ዘይሰርሕ ሰብ ብቕዓት ደይብሉ ሰብ ኩሉ ግዜ እንታይ እዩ ዝገብር የታልል ሕሱ ጥራይ ኢሳያስ ብለካ ኣሎ ማስተር ገይሩ ብምሕሳው 6 ዓመት ገይሩ ኣብ ፖለቲካ ኩናት እንዳፈጠረ ሽርሒ እንዳፈጠረ ሰብ እንዳቐተለ እንዳሰንከለ እንዳዓመፀ እንዳዓፈነ 6 ዓመት ገይሩ ብዘይ ዝኾነ ቁም ነገር የብለካ ኣሎ ሕጂ ብዓለም ተዝሓመቐ ሪከርድ ዝገበረ መራሒ ኢሳያስ እዩ ኣብ ጊኒስ ቡክ ክሰፍር እዩ ሕጂስ ናይ ብሓቂ ግን ቻይና ኣሜሪካ ንቻይና ያ ተፃብኦ ክትገብረላ ንቡር እንተኾነት ሃገር ተፃብኦ ክትገብረላ ምክንያቱ ቻይናን ኣሜሪካን ኣብዚ ሕጂ ግዜ ነንሕሕደን ዝተፈናኖ ናይ ዲፕሎማሲ ጉዳይ እዩ እሱ ከዓ ብዛዕባ ሊቨሬጅ ፅልዋ እዩ ከመይ ጌራ ኣሜሪካ ነዘን ሃገራት ኤሮጳ ኣብ ትሕቲ እንታይ ትገብርን ትቋፃፀረ ቻይና ካ ደሴምቲንግ ነዛ ኣፍሪቃ ድዩ ነቲ ካልእ ድ እንታይ ትገብረላ ወላ ነዚ ኤሮጳ ድስ መዓት ዕዳጋ እንዳገበረት እቲ ካብ ኣሜሪካ ክኸይድ ዝግበ ወይቲ ኣሜሪካ ክትቋፀሮ ዝግባእ እንታይ ትገብር ኣላ እንተደይ ኮነስ ናይ ብሓቂ ኣሜሪካ ንቻይና እንዳሕርዳ እንታ ክገብሩ ኮይም ሲ ቀሊል እንታ ክገብሩ ግን ናይ ብሓቂ ቻይና ብዘይ ኣሜሪካ እንታይ ትኸውን እያ ኣሜሪካ ብዘይ ቻይና ጠጠዋይ ትብልኒያ ሕጂ
ምክንያቱ ተቆጣባ ተአሳሲሪ ወይ ዘ ቻይና ቶፍሪ ይደላ ነገራት አሜሪካ ይፍሪ ወን ይመጅ ግዲፎም አብካል አይነት እንታይም ዶሎ ሰው ምናይ ቁጣባ ሐሳብ ይምዘሉ ስለዚህ ተማላሉ ኢዝገይ እቲ ተጻቡ ኦዲ ወይ ተገደዳዲ ገለዝ ባህል ግን ነትናተን ጽልዋ ሐምዛ አንቱ ኢማ ብሎ ነበር በቃ እና ሀገራት አፍሪካ ከሜጌራ አሜሪካ ተሐዘን በእናይ ጽልዋ ን ቻይና ብዜር በህ መንገድ ቻይና ጋቆሙ ደሴም ቲክ ነዘን ሀገራት አፍሪካ ካብ አሜሪካ ከሜጌራ ፈሊያስ ናታ ሀገራው ረብሐት ትገብረን ካኒ ኒ አሜሪካ ብዜር በህ መንገድ ስለዚህ እንታዩ ብዛዕባ ስትራቴጂካው ሀገራው ረብሐታተን ብዲብ ዲፕሎማሲ ዘሉ ሄጂ አሜሪካን ቻይናን ማስተዋጊን ሰሚዕን ያንፈል ተታኹሰን ፈልጣሪ ዴታ ኾሳታ ኾይነን ድሐዳኒ ኮሙ ኾይ ወይ አሜሪካ ሪዓቅም ዘይብላ ኾይና ወይ ነይ ብሓቂ ቻይና ሪዓቅም ዘይብላ ኾይና ሄጂ እስያስ ስቱፒድ በቃ እስያስ ለኽባጥ ሐሳዊ ተቀዳሚ ተዓቅሙ ካ ምሕሳዊ ዝኾነ ሰብ እዚ አንተ ከይገብራ እስያስ ተዋሶ ጥራይ ዝሰርሕ ስእሊ ጥራይ ዝሸይጥ ካል ዓቅሚ የብሉ ሄጂ ወዲ 80 ዓመት ኮይኑ ይትረፍስ ብለካ ኣሎ መንእሰይ እንከሎ ከም ባህሊ ከም መንነት ናይ ብሓቂ ውሽጣዊ ትሕዝቱ ሓሶት እዩ ልኽብጥና ስለዚ እዚኣ ስለ ዝኾነት ደየፍሪ ሰብ ከምቲ ኩሉ ግዜ ንብሎ ደይሰርሕ እዚኣ እዩ ዝብል ካልይቲ ቻይናስ ንአሜሪካ ልዕሊ 30 ትሪልዮን ትእውዳ ገለሉ ኣይዘና በቃ ከምዛ ሓሶት ከዓ ሞ ተራ ይፈልጥ ከምዛ ሓሶት እሞ ጠቕላላይ ተራእዩ ዶ ይፈልጥ ሕጂ ኣበይ እዩ ማለት ኣብዚ ዓለም ዝኾነ መንግስታዊ ድዩ ዝኾነ ነገር ዝግበር ኣብ እንታይ ዝፀዓ ኣብቲ ሕጋዊ በቃ ኣብ ጎግል እዩ ዝፀዓ ኬትካ ከትርዮ እንታይ ኣፅዋር ገዚኣ እንታይ ቁጠባ ኣሎ እንታይ ክንደይ ይደሎ ኩሉ ነገር ዝብለካ ኣሎ በቃ ኢንተርነት ክድል ካብ ጎግል ኣቲ ከትርዮ ሕጂ ናይ ብሓቂ እንድሕር ዳኣኒ 30 ትሪልዮን ልቓ ሃልዋ ኣሜሪካ ካብኡ ከዓ እቲ ርብዕሲ እንታይ ዝብል ናይ ቻይና ይብል ኣባሃሉኡስ እንታይ ይብለካ ዘሎ 7.5 ትሪልዮን ካብ ቻይና ዝተለቃሐቶ እዩ ዕዳ ናይ ቻይና ኣለዎ ኣሜሪካ ናይ ብዓቂ ግን እዚ 859 ቢልዮን ዶላር እንታይ ኣለዋ ኣሜሪካ ዕዳ ኣለዋ ሕጂ እዚ ዕዳ እዚ ግን ትርጉም ናይቲ ዕዳ ወላ እንታይዩ እንታይ ምዃኑ ንሰብ እንታይ ይገብሮ እዩ ሓደ ሓሶት ራእ ካልኣይ እዚ 859 ቢልዮን ዝብል ዘሎስ ኣስተውዕል ዓንተ ወይታይ ንብል ነርና ናይዛ ዓለምና ሱፐር ፓወርስ ኣሜሪካ እያ ተልካ ንዓለም ራንድ ገብራ ዶላር ሕጅስ ኣሜሪካ ንቻይናስ ፕሪንት ኣውት ገይራ ድማሃብ እዚ ከቢድ ነገር እዩ ንኣሜሪካ ዕዳ ኣለዋ ኢሉ ዝዛርብ ዘሎ ሕጂ እንታይ መስለካ እቲ ድንቁሩና ወላ እንታይ እዩ ኣዝዩ ዝስካሕክሒ ግን ኣብ ውሽጢ ኤርትራ ከምዛ ንብለካ ዘለና ወላ እቲ ኮሌጅ ድመሃር ድዩ ኣሎ ዝበሃል ዓቕሙ ኣለዎ ትብሎ ብዛዕባ ናይ ኬንያ ዝነበረ መራሒ ዝሞተ ምስ ፖለቲካ ተኣሳሲሮም ምምህርዎ ብዛዕባ ቁጠባ ሳይንስ ቴክኖሎጂ ፖለቲካ ከመይ ይሰርሕ ኖባዲ ኖ ሕጂ እዚ እዩ ናይ ብሓቂ ግን ቻይና ድያ ወላ ገለ ድያ ንኣሜሪካስ ዝኾነት ሃገር እንታ ክትገብራ ይትክል እዚ ማሲ ኣብዚ ካ ደለኻኑ መን እያ ክተልቃ እታ ዝሃፍተ መታ ሃገር እታ ዝዓየለት ሃገር ነዚ ቁጠባ ንሳ ፈጢራቶ ነቲ ካፒታሊዝም ንሳ ፈጢራቶ ከምዚኦማ ክብሎ ፀንሐስቲ ማለት ማ ዝኮፍ ኢልና ከለና ዱባይ ድን ገለ ድን ገለን ኩሎ ዘ ንሪአን ዘለና ኢማሬት ድን ገለሲ ኮፍ ኢልና ከለና መን እያ እንታይ ጌራትን ሕጅስ ንሓደ ኣብኡፍቲ ህወት ዝነብር ዘሎ መፂኻ ከምኡ ክትብሎ እጃስ ሕምቀትካ ምንጋር ዝሓመቐ መራሒ ምዃኑ ካልኣይ ካ እዛ ኩሉ ግዜ ንብላ ተሓሳዊ ምዃኑ ተዘይከነ ትርጉም ዘለዎ ኣይኮነ ሓሶት እዩ ናልባሽ ንኣማን ዕድል ክበኩምኣለ ብሓፂሩ ሲ ኣሜሪካ 33 ትሪልዮን ዕዳ ኣለዋ እሞ በቃ ንሕና ከዓ ገለሊ እንታይ ዝገብር ዘሎ ብሓፂሩ ሲ ኤርትራ እዚ ኣሜሪካ ከም ተዳኸመት ዕዳ ከም ዘለዋ ክትከፍሎም ከኣሉ ሲ ናገረ ዕጂ ተኣምር እዩ ብሓፂሩ ሲ እዚ ኣብ ኣሜሪካ ዘሎ ኩሉ ስድሪ ዝጠውር ዘሎስ ከመይ ገይሩ ከም ዝሰድ ዶላር እንታይ ይገብሩኒ ብከመይ የደናገር ከመይ ገይሩ እዩ ሕሱ ገለስ ኣይርድኦኒ ሕጂ የማ ቀፅል ተሕቶ ንፅርት ቤ ሚታ ኣለካ የማ ካብ መስመር ወፂእ ኣሎ ምስለኒ የማ ቀፅል ኣወታ ኢንተርኔት ኣወታ ናይ ኣሜሪካን ናይ ቻይናን
ገዳ ክትገብረላ ደልያላ ገለት ብሎ ዘሎ እቲ ናይ ኢሳያስ ኣፈወርቂ ሰቂንካ እዩ። ምክንያቱ ናይ ብሓቂ ኣሜሪካን ቻይናን ኣብ ውሽጠን እንታይ ኣለዎን ክትፈልጥ ንድሕር ደሊኻ ኣብ ውሽጠን ክንደይ ዓመታዊስ ክንደይ ናይ ክንደይ ቢልዮናት ዕዳጋ ኣለዎን ምርኣይ ቀሊል እዩ። እንታይ ዓይነት ስምምዕ ኣለዎን ወይ እንታይ ዓይነት ኣካይድ ኣለዎን? የስ ነቲ ዓለም መን ዓብለሎ መን ዝያዳ ኣላይ ኣለዎ። ብፍላይ ከዓ ምዚ ናይ ራሽያ ኩናት መዓት ነገራት ዝተፈጥረ ነገር ኣሎ። ግን ኣብ መንጎ እዚ መዓት እቲ ካብቲ ሕማቅ ነገርቲ እቲ ፅቡቅ ነገር በዝሕ ከምኡ ስለዝኮነ ከዓ ድሓር ከዓ ፖለቲካ ስለዝርድኡ ረብሖም ስለዝርድኡ እሳቶም እንታይ ኣብ መስልካ ከምዚ ናይ በዓል ኢሳያስ ኢድት ኣይኮኑን። ኣብቲ ዘርብሖም ነገራት ሰርሑ፣ ኣብቲ ዘይርብሖም ነገራት ከዓ ኣይሰርሑን እዮም ማለት እዩ። ንኣብነት ኣብ መንጎ ህንድን ቻይናን ናይ ዶብ ሽግር ኣሎ፣ ዓሚቅ ሽግር ኣሎ ናይ ዶብ። ግን ኣብ መንጎኦም ናይ ቢልዮናት ዕዳጋ እዩ ዘሎ። ሕጂ እዚ ዝሓለፈ ኣብ ኢትዮጵያ ዝነበረ 20 ዓመት ዝሓለፈ ተዓፅዩ በዓል ኢሳያስ ኮይኖ እምበር ተህዝቢ ክነግድ ተህዝቢ ክሽቅጥ ይግበታ ዓቕሙ ማለት እዩ ይከኣል ነይሩ። ግን ሓደ ነገር ናይ ኢሳያስ ነገርታ ይመስልካ ትዕላማ ነቲ ሰብ ንኤርትራ ካብ ዓለም ምንፃል እዩ። ሕጂ ኣይርድኦን ብሆም በቲ ናቱ ጥራይ ዝርድኦ ኣብ ዓለም ዘሎ ነገራት። ሕጂ ኣሜሪካን ቻይናን ድሕር ውሽጠን ዘሎ ነገራት ክፈልጥ ደሊካ ኣብ መንጎ ክንደይ ናይ ቢልዮን ዓመታዊ ክንደይ ኢምፖርት ኤክስፖርት ኣለዎ ውሽጠን ክትፈልጥ ትኽእል ኢካ ማለት እዩ። ብኡ ጌርካ ኢካ ነቲ ነገራት ዝያዳ ትርድኦ ማለት እዩ። ናይ ብሓቂ መን ዓብለለ መን ክሳይ ገበረ ኣለዎ ማለት እዩ። እዚ ናይ ዕዳጋ እዚ ዕዳ ናይ ኣሜሪካ እዚኣ ዝቀዳመይቲ ስፋሓት ዝብ ፅቡቅ ገይሩ ስለሳይ ዝበላ ብዙሕ ክሳይ የብለን። ኣብዚ ናይ ዕዳ ናይ ኣሜሪካ ግን ከመይ መሲልካ ዓወት ዶላር ምዕቀን ናይ ዓለም እዩ። ንስኻ ሃብታም ዲኻ ድኻስ ብዶላር ብዘለካ ዶላር ኢካ ትዕቀን። ሕጂ ንስኻ ኣብ ኤርትራ 100,000 ናቕፋ እንድሕር ኣሊካ ኮይኑ ሞ ሓደ ዶላር 4 ናቕፋ እንድሕር ኣልዩ ኮይኑ ነቲ ናቕፋ ካብ ብናቕፋ ክትሕዞ ብዶላር ክትሕዞ ይበልፅ። ምክንያቱ እቲ ዕዳጋ ናይ ናቕፋ እቲ ኣብ ኤርትራ ዘሎ ቁጠባይ ስታይ ዝገብሮ እቲ ናይ ዋጋ ናይቲ ዶላር ከዓ ከትሕቶም ከልዕሎን ይኽእል ነቲ ናቕፋ ማለት እዩ። ብዶላር እንድሕር ኣቐሚጥካዮ ኣብ ብዶላር ንድሕር ቀይርካ ቐሚጥካያ ግን እንታይ ይኸውን መሲልካ እዚ ትሑዝ ይኸውን ከም ወርቂ ከም ናሓስ ከም ዝኾነ ንብረት ከም ገዛ ትሑዝ ይኾውን ካብ ገዛ ንላዕሊ ከማን ማለት እዩ። ሕጂ ዝሓለፈ ቅድሚ ብዙሕ 10 ዓመት ወላ 3 ዓመት 4 ዓመት ናይ ተርኩይ ሊራ ሓደ ዩሮ 4 ሊራ ነይሩ። ሕጂ 28 ኮይኑ ኣሎ። ሕጂ እቲ ብሊራ ሒዝዎ ፀንሐ ገንዘቡ ከሲሩ ኣሎ ማለት እዩ። እቲ ብዶላር ሒዝዎ ፀንሐ ከዓ ወላ ሓንቲ ከሰረ እቲ ገንዘቡ ኣብ ኢዱ ኣሎ። በቲ ዶላር ኣሽሪፉ ከዓ ብዙሕ ነገር ክገዝእ ይኽእል ይኸስብ ኣብ ተርኪ ማለት እዩ። ሕጂ ከምዚ እዩ ኩለን ሃገራት ዓለም ኣብ ኣሜሪካ ባንክ ኣለዎን ዶላር ዝቐምጣሉ። ህዝባዊ ግንባር ኣብ ሳሓን ከሎ ኣብዚ ሃገራት ኤሮጳ ድኳናት ነይሩ ትካላት ነይሩ። ንምንታይ እዩ ከምኡ ገብር ነይሩ? ዝኾነ ይኹን ነገር ብዶላር ስለዝግዛእ ዶላር ክሕዝ ነይርዎ ወይ ዩሮ ክሕዝ ነይርዎ። ከምኡ ስለዝኾነ ሕጂ ክሳይ ገብር ነይሩ ማለት እዩ። ሕጂ እዚ ቻይና ኣብ ኣሜሪካ ኣለዋ ዕዳ፣ ኣሜሪካ ናይ ቻይና ዕዳ ኣለዋ ዝብሎ ቻይና ንኣሜሪካ ንብረት ንድሕር ሸይጦም እሞ ነቲ ገንዘብ ከይወሰዱ ኣሜሪካ ንድሕር ሒዛቶ ከም ለቓሕ ሕጉሳት እዮም ቻይና። ምክንያቱ ትገንዘቦም ይቕመጣሉ። ኣሜሪካ ከዓ እቲ ንድሕር ዕዳ ክትከፍል ደልያ ከምዚ ናይ ኤርትራ ሕጂ ብዶላር ንድሕር ተዓዲኻ ነቲ ዶላር ከተምፅእ ክንደይ ረሃፅ ሂፅያ ከተምፅኦ። ኣሜሪካ ግን ሕትም ሕተም ኣቢላ ንቻይና ነዚ ትሪልዮናት ዝብሎ ዘሎ ኢሳያስ ኣፈወርቂ ኣብ ሓደ ሰዓት ክትህባ ትኽእል እያ ቻይና፣ ሽግር ኣይኮነን። ቻይና ግን መዓት መካይን መዓት ኮምፒዩተራት መዓት ገለ ሰሪሓ እያ ንኣሜሪካ ሂባታ። እዝደንቆሮ እዚ ሕጂ እዚ ይርድኦን እዩ ትምዕቀኒ ናይ ዶላር እንድሕር በቃ ሃብትካ ገንዘብካ ገለመስ ብዶላር እዩ ዝዕቀን። ዝኾነ ይኹን ሃብቲ ብዓለም ብዶላር እዩ ዝዕቀን ክሳብ ሕጂ። ኣሜሪካ ከዓ ነዚ ናይ ዶላር ሓይሊ ሒዘያ ድሌታ ትገብር ኣብ ዓለም።
ንስኻ ንድሕር ዝኾነ ተኽሉ ነጂ ወይ ዝኾነ ነገር ሰሪሕ ጌርካ ዶላር ሕትም ሕትማ ኣቢላ ክትበካ ትኽእል እያ ኣሜሪካ። እቲ ድሕሪኡ ዝመፅእ ናይ ቁጠባ ሽግር ንዓለም ክሳ ይገብር ይግደስ። ኣሜሪካ ብብዙሕ ዶላር ክትሓትም ከላ ኣብ ዓለም ዝቕበባ ወይ ዝኾነ ነገር ሽግር የጋጥም እዩ። ንዓ ግን እንታይ ኣይኮነን። ሕጂ ሲ ኣነ ብጣዕሚ እዩ ዘገርመካ ከምዚ ዓይነት መራሒ ክህልወካ ኣብ ዓለም፣ ከምዚ ዓይነት ደንቆሮ መራሒ ክህልወካ ኣብ ዓለም ብጣዕሚ እዩ ዘሕዝን። ብሓፈሻ ግን እቲ ናይ እስያስ ዝሕርቀካ እንታይ መሲልካ ሓደ ነገር ዘይሰማዕካ ነገር ምሽሉ ብካልእ ነገር ትሰርሕ ምስ ሰብ በቃ እዛ ዓንቀን 39 ዘይተቀየረሲ 30 ዓመት 40 ዓመት ኣብ ምንታይ ኣቲና ንሕና ሓሊፍና እያ። ካልእ ዝሓስብ ሰብ ክሳ ክገብር ኣይክእል ወላ እሱ ክሓስብ ኣይክእል። ሕጂ እዚ ናይ ቁጠባ ልቓሕ ናይ ኣሜሪካ ክዛረብ ከሎስ ብጣዕሚ ኢካ ትሓዝን። ሕጂ ከምዚ ዝመስልቲ ሰብ ክርዶ ምእንታን ክሶ እዚ ቻይና ኣሜሪካ ሲ ናይ ቻይና የን ኣይኮነን ተለቂሓ ካብ ቻይና ዶላር እያ ለቂሓታ ዶላር እያ ተለቂሓ ኣሜሪካ ናታ ገንዘብ ናታ ገንዘብ ሰብ ንሕና ሱዳን ንድሕር ናና ናቕፋ ተለቂሖም ሕድም ሕድም ኣቢልና ንቦም እንታይ ሽግር ኣለና። ሕጂ ነዚ ዕዳ ኢሉ ዝዛረበሉ እቶም ኩለን ሃገራት ገንዘብ ኣለዉና ኣብ ኣሜሪካ ኣብ ኣሜሪካ ገንዘብ ኣለዎም። ብፍላይ ብቀዳማይ ፊልሞን ሰምዖ ነይረ ጃፓን መዓት ገንዘብ እዩ ዘለዎ ኣብ ኣሜሪካ ግን ዝሸጠቶ ገንዘብ እዩ። ምሳስ በጃኹም ተለቅሕልና ኢና ትብላ ንኣሜሪካ ምክንያቱ ዶላር ክትሓዘልካ በጃ ክተለቅሕልና ሕትም ሕትም ኣቢላ ትበካ ሽዑሰ ይወለትካ ኣብኡ ገይሩ እወ ንዓኻ ቅመጠልካ ፅቡቅ ነገር እዩ ንቻይና ፅቡቅ ነገር እዩ። እዚኣት ግን ንኣሜሪካ ሓይጣት ምዃኑ ምናልባት እንተዝሰምዕዎ ቻይናውያን እንተዝሰምዕዎ ኣፍካ ዕፁ ኣይግድሰካን እዩ ከይትዛረብኩም ኢልካ ንበልዎ ናይ ባዓቂ እቲ ዕድለኛ ዝገብራ ኣማኒኤል እዛ ኤርትራ ወይ እዛ ሃገር ሓማስ እየን ነዚ ክርዳእ ዝኽእል መሪሕነት ነዚ ምርሚሩ ቁጠባ ዓለም እንታይ ይመስል ኩሉ ብሓፈሻ ኣብዚ ዓለም ዘሎ ነገር ሲ ከመይ ይሰርሕ ክርዳእ ዝኽእል መሪሕነት ምፍጣሩ በቃ ኤርትራ ዕድለኛ። ምክንያቱ ብሕጂ ኤርትራስ ከም 3500 ዓመት ዝፀንሓቶ እዚ ኩሉ ታሪክ ድዩ ዝኩሉ ክብርታትና ድዩስ ከምኡ ከነፅንሓ ንክእል መራሕቲ ምፍጣር ዕድለኛ። ምክንያቱ እዚ 33 ዓመት ያ መዓት ከሲርና መዓት ገለ ግን እቲ መንእሰይቲ ህዝቢ ክርድኦ ዘሎ በቃ እዚያ እያ። ምክንያቱ ብዘይ ዝኮነ ፈጠራ በቃ ደፎ እዚ በቃ እዚ ንብሎ ዘለና ቁጠባ ዶ ገለ በቃ ውስቲ 5 10 ዓመት ስንታ ክትገብሩ ትክእል እያ ሽግር የብሉ ዝኸፍአ ነገር ናይ ሰባት ስና ኣእምሮ ኣባላሽካ ናናትካ ውልቃዊ ዕላማ ክትብል ናይ ሓደ ህዝቢ ብዘይ ዝኮነ ይኹን እሊት ከተጥፍኦ ምፍታን እዚ እቲ ዝኸፍአ ነገር ነይሩ ማለት እዩ። ሕጂ ግን በቃ ምንቅስቃስ ዝሃገር ሓማሴንስ እንታይ ኮይኑ እጃስ በቃ እስያስ ዝድብሎ ዘሎ ጃስ ፅንፀዋይ ምዃኑ መመፂኡ ነቲ ህዝቢ ዘንቀሖ መመፂኡ ነቲ ህዝቢ እንታይ ዝገብሮ ስለተፈጠረ ግን እንታይ የብሉ ማለት እዩ ሽግር የብሉ ናብቲ ሕተና ክንከይ እሱ ኳ ድሕሪነካ እቲ ክዛረቦ ከሎ ወላ ኣሜሪካስ ገንዘብ ዶላር ስናታ እዩ ኣሜሪካስ ክምዚ ትሪልዮን ዶላር ለቕሓ ኣለዋ ኢልካ ክትዛርብ ኣብ ሕጂ እዚ ኮ ንካልኦትካ የስሕቆም እዩ ንዓና ግን ኣይስሕቀናን እዩ። ምክንያቱ ነዚ ክርዳ እንታይ እንታይ ኣሎ ማለት እዩ ንካልኦት ብጣዕሚ ዘስሕቆም ምክንያቱ ሲምፕል እዩ እንተራ ገንዘብ ቻይና ንኤሜሪካ ለቂሓታስ ኤሜሪካ ስፖር ፓወር እያ እቲ ገንዘብ ሲ ባዕልያ እንታይ ትገብሮ ባዕልያ ሰሪሓ ሰሪሓስ እንታይ ገንዘብ ሲ ዕፅፊ ጌይራ ዋላት እንታይ ክትገብሮ ትኽእል እያ ዝቕባበ ክትፈጥር ትኽእል እያ። ሕጂ ነዚ ግን እንታይ ይገብሮኒ እዩ ሓደ ሽያስ ቆጠባ ከመይ ከይዳ እያ ይርድኦኒ ጥራይ እንታይ ዝብለካ ለቓሕ ጥራይ ዝብለካ ይርድኦኒ እንጂ እቲ ህዝብና ውን ናይ ባሓቂ ዛም ስለስ ንካልኦት የስሕቅ እዩ ንዓና ግን ኣይስሕቀናኒ ክሳብቲ ናትና መንእሰይ ፅቡ ጌይሩ ዘይተረድኦ ማለት እዩ። ኣብታ ትኸይድ ትቕፅል ሕቶ ክንቅፅል ምስኣት ተኣሳሲርካ ኣማን ናባኸያ ስለምንታይ ብሓፂሩስ ዕዳ ንኤሜሪካ ካብ ቻይና ዕዳ ከም ዘለዋ ይዛረበ ኣሎ ስለምንታይ ብዛዕባ ናትና ከዘይተዛረበ ናይ ኤርትራስ እንታይ ዕዳ ኣለዋ እንታይ ኮይኑ ስለምንታይ ዘይተዛረበ ንህዝብና ከስለምንታይ እዩ ኤሜሪካስ ካብ ቻይና ከምተለቀሐት ክነግራ ዘልዩ እንታይ እዩ እቲ ታርጌት ወይቲ ዕላማ ስለምንታይ ዕላማ እዩ ህዝብና ፈሊጡ ከ እንታይ ክገብር
ኩሉ ግዜ እቲ ዝዛረቦ እንታይ ድዩ ካብቲ ውሽጣዊ ናይቲ ሃገር ኩነታት ብምህዳም እዩ ኣብታ ክንደይ ዓሰርተ ደቂቅ ድዩ ዋላ ዓሰርተ ደቂቅ ተዛሪቡ በቲ ውሽጣዊ ናይቲ ሃገር ኩነታት ዝኾነ ይኹን ነገር ኣይተዛርበን ሕጂ ከም ዝብሎ ዘለካ ብዛዕባ ለቃሕ ብዛዕባ ገለ ንሃና ክዛረብ ንድሕር ጀሚሩ እስያስ ውሽጣት እዩ ውሽጡ ጉዳያት ናይ ኤርትራ እዩ ማለት እዩ እዚ ሰክሪት እዩ ዋላ የማነ ማንክ ከባን ድፈልጦ ኮይኑ ኣይስምዓንን ማለት እዩ እዚ ናይ ገንዘብ ለቃሕቲ ብጣዕሚ ክሳይ ሓንቲ ዝሰማዕናያ እዚ መንግስቲ ቀጠር ኣለጢሕዎ ነይሩ ምምላት ስለ ዝኣብዮ ነዚ ናይ ኤምባሲታት ቀደም በዓል ፓፓዮ ዝገዝእዎ ክወስዶ ተበይኑ ብሕጊ ማለት እዩ ሕጂ እስያስ ኩሉ ግዜ ካብቲ ውሽጣዊ ፀገማት ናይ ኤርትራ ካብቲ ውሽጣዊ ነገራት ናይ ኤርትራ ምህዳም እዩ ሕጂ እዚ ናሃና ንዛረቦ ዘለና ብቴሌቭዥን ድሕር ካኣቱ ጀሚሩ ኣብ ኤርትራ ንእስያስ ከመይ ሸፕ ምገበሮ መስልካ እንታይ ከም ዝዛረብ እንታይ ክብል ከም ዘሎ ብሓቅ እዚ ኩናት ዝተገብረ ዝሓለፈ እቶም ዝተሰውኡ ኣይተነግሩን ክሳብ ሕጂ ኣብ ሰለስተ ሰሙን ምስ ተነግሩ ነይሮም ከምኡ ከም ዝገብር ምገበርናያ ማለት እዩ ሕጂ ዝደፍኦ ሓይሊ የብሉን ብደገ እቲ ቀንዲ ሕጂ ናይ ውሽጣዊ ናሃና ሽግራት ክዛርብ ስረፍ ለቃሕሲ መሰረታዊ ነገር ንዓመታት እንታይ ክንሰርሕ ኢና ዝሓለፈ ድሓንቲ ዝሓለፈስ ከምቲ ዝሓለፈ ሓሊፍ እዩ ትተስፋ ዝህብ ነገራት ወይ ድሕሶ ወይ ወላ ሓሶት ከምዚ ኩሉ ግዜ ዝሕሶ ከማ ብዛዕባ መፃኢ ናይቲ ሃገር ዝኾነ ይኹን ነገር ኣይተዛርብን ኩሉ ግዜ እንታይ ገብር እስያስ ካብቲ ውሽጣዊ ነገራት ናይ ኤርትራ ክትሃድም ኣለካ ነቲ ሰብ ኣብቲ ስቴጅ መፀ ምስ ዓዲካ ንክልተ ሰዓት ሓንጎሉ ክሳይ ትገብሮ ካብኡ ዝሓልፍ ነገር የለን ሕጂ ብዛዕባ ለቃሕ ናይ ቻይና ተዛሪቡ ናይ ብሓቂ ብዛዕባ ናይ ቻይና ለቃሕ ክዛርብ ከሎ ከምዘለዋ ክብል ከሎ ካልእ መልእክቲ ኣሎ ንሕና ግን ለቃሕ የብልና ወላ ድኻናታት ንኣንኹን እምበር ኣይንልቃሕን ኢና ካብ ካልእ ኣይንልቃሕን ኢና ኣሜሪካ ግን ረኣይዋ መዓት ትሪልዮናት ለቃሕ እዩ ዘለዋ ካብ ቻይና ንሕና ግን ኣይንልቃሕን ኢና እቲ መልእኽቲ ሕጂ እታ ዘረባ ግን ከም ዝረኣና ከምዚ እዚ ኣብዚ መጀመርያ ዓመት ኣብቲ ሓደሽ ዓመት ዝገብሮ ነበረ ክስታይ ገዲፍዎ እዩ ምክንያቱ እዚ ንሕና መፂና ብዛዕባ ቁጠባ ብዛዕባ ህንፀት ሃገር ገለመለ ብዙሕ ትንዛርብ ስለዝጀመርና ኦረድ እቲ ሰብ ኣብ ደገ ዘሎ እዩ ከዓ ዝሰምዖ ብብዝሒ እቲ ኣብ ደገ ዘሎስ ክንደይ ሰብ እዩ ቴሌቭዥን ዘሎ ወይ ክንደይ ሰብ ይኸ ጋዜጣ ዝበፅሖ ናይ ብሓቂ ሰብ ኣብ ደገ እዩ ዘሎ ሕጂ እቲ እስያስ ብዛዕባ ቁጠባ ወይ ብዛዕባ ገለ ዝዛረቦ ኣብዚ ግዜ እዚ ክሰምዖ ይክእል ኣብ ደገ ዘሎ ህዝቢ ሕጂ እቲ ሓንቲ ትዛረባ በቃ ኣብታ ናይ መዓልቲ ናይ ጉንቦትን ናይ መዓልቲ ሰማእታትን ከዓ ኣላ ኣብኣ ነቲ ሰብ ኣብ ውሽጡ ዘሎ ነቲ ሰብ ኣብ ውሽጡ ዘሎ በቲ እታ ተዛረባ ሓንቲ ተዛረባ ነዞም ኣብ ዘገ ዘለዉ ዛዕዞም ዝዳረበዩ ዘለዉ ንሳያ እታ ሓንቲ ዝተዛረባ ብዛዕባ ናይ ኤርትራ ጉዳይ ማለት እዩ እሳ ከዓ እታ መልእክቲ ከዓ ንፅርት እያ ማለት እዩ እንተዘይኮይኑ ዕዳ ናይ በዓል ኣሜሪካ ናይ በዓል ቻይና ተዛሪቡ ዕዳ ናይ ኤርትራ ክዛረብ ቢልካ እስያስ ምሕሳብ ኣይሕሰብ እዩ ኣብዚ ኣንእሽተይ ክምላ ኣሉኒ ኤማ ዳርጋ ኩላ ፅቡቅ ገይሩ እንታይ ገይርዋል እዚ መንእሰይ በቃ እዚ መንእሰይ ሃገር ሓማስን እዚኣ ብግቡእ ክትርዶ ኣለዋ እዚ ዕዳ ናይ ቻይና ንምንታይ እዩ ቻይናስ ኤሜሪካስ ካብ ቻይና ከምዝተለቅሐት ዕዳ ከምዘለዋ ንምንታይ ነጅርዎ መስለካ እዚኣ ኩሉ ሰብ ክርዳእ ኣለዎ በቃ ኤሜሪካሲ ኣብ ኤሜሪካስ ጥሜት ከም ዘሎ ቻይና ከዓኒ ንኤሜሪካ ከም ዘለቅሓታ ሕጂ ዝተውዕል ንሕና ከዓኒ በቃ እዛ ኤርትራ እዛ ሃገር ሓማሴን ከዓ ካብ ዝኾነ ሃገር ከይተረቅሐት ብፅፍራስ ፅቡቅ ከም ዘላ ነቲ ህዝቢ እንታይ ብሎ ዘሎ ከይተሓትት ብዛዕባ ልቺ ድዩ ማይ ድዩ መሰረታዊ ብልካ ዝዝሓመቐ ነገር ሲ ከይተሓተኒ ምክንያቱ እታ ኤሜሪካ ሓያል ሃገር ትበሃል ከማንስ እንታይ ትኸውን ዘላ ይብለካ ሉ መዓት ጥሜት ኣትዋ መዓት ሽገር ኣትዋስ ካብ ቻይና ትልቃሕ ኣላ ንሕና ግን ከይተልቃሕና ሲ ካብ ዝኾነ ሃገር ብፅፍርናስ እንታይ ንኸውን ኣለና ይብለካ ሉ ፅቡቅ ኢና ዘለና በቃ ዝደኺንያ ዘለና ዝተዋሪድንያ ዘለና እዚንሞቶ እዚንስንኩሎስ ኖርማል እዩ ስለዚ በቃ ንሕና ፅቡቅ ኢና ዘለና ኩለን ዘን ሃገራት ምዕራብ ግን ካብ ቻይና ልቃሕ ኣለዋ በቃ እሱ ዝብለሉ እምበር
ናይ አሜሪካ ለቃሕ ድዩ ናይ ዝኾነት ሃገር ኣምፂኻ ንህዝብና ክንዝለቓሓ ኣለዋ ኢልካሲ ክንዲዛ ፍረ ኣድረብሓ የብሉ ፈሊጡ ወይ ፈሊጡ እንታይ ይዓብሶም። ምክንያቱስ ኣብቲ ቁጠባ ዓለም የለንቲ ህዝቢ ብዛዕባኡ ነጊርካዮ ዋሓቁ ኳዩ ዝኳዩ ክትብሎ ግን ካብቲ ውሽጣዊ ናትና ሽግር ነትናትና ፖለቲካዊ ፀገም ነትናትና ቁጠባዊ ፀገም ካብ ውሽጢ ኤርትራ ኣውፂኢኻ ናበይ ትሰዶ ናብ ምዕራብ ናብ ኤሜሪካ ናብ ቻይና ናብ ሩስያ ተምፅ ድሕሪዩ ኤሜሪካ ጠሚያ ከም ዘላ ትነግሮ ነቲ ህዝቢ። ምክንያቱ ነና እቲ ህዝቢ ከይሓተተካ ከሎ ኣፉትሓትሙ ብከመይ መንገዲ በዛ ትብለካ ብሎ ንሕና ከይተለቃሕና በቃ ብፅፍርናስ ፅቡቅ ኣለ ከይተለቃሕና ልቃሕ ይብልና ገለ ሽግር የብልና ኤሜሪካ ግን ትልቃሓላ ጠሚያ ይብሉ ከምዚኣ ሓደገኛ ዘረባ የላ ነች ልዕሊቲ ሓሶት ልዕሊቲ ድንቁርና ይብለካ ኣሎ ከምዚ ሓደገኛ ዘረባ የለ ሓደ ጥዑይ ሰብ በቃ ሓደ ጥዑይ ሰብሲ ሰሪሕ ኣፍሪ ንህዝቢ ክንዲ ክቐልብ ዝኽእል ብሓሶት ብምትላል ኣዝዩ ሓደገኛ ዝኾነ ዘረባ እንታይ ምግባር ምድርባይ ናይ ብሓቂ ግን ኣብ ኤሜሪካስ ብፅጋብ እዩ ሰብ ዝሓምም ዘሎ ብፅጋብ ክቃተሉ ዕሉ ኣሎስ ብፅጋብ ብጣዕሚ እዩ ትገርም። ኣብዚ ናይ ትግራይ ሳሓንቲ እንታይ ነራ ከምዚ ኮሜድያን ዓይነት ናይ ዓፈና ብዓፅር ስ ንተሓስኻ ናይ ብሓቂ እስያሳ ኣብታ ቦታ እንትዳ ትፅቡቅ ነይሩ ብምዕፋን ማለት እዩ ዓፈና እንታይ እንታይ ዝገብር ኣብ ርእሲኡ ከዓ እንታይ ንኣብነት ሲ ናይ ኤርትራ ዕዳ ክንደ ኣለዋ ኤርትራ ዕዳ ዝኾነ ሰብ ኣይፈልጥኒ ዝኾነ ሰብ ኣይፈልጥኒ በቃ ሓንቲ ከምዚ ኣማን ዝበላ ኣቅዲሙ ኦፊሻሊ በቃ ናብ ቤት ፍርዲ ዓለም ኣቅሪቦም ቀጠር 200 ሚሊዮን በቃ ዶላር ዕዳ ከም ዘለዎ ክኸፍሎ ስለዘይከኣለ ከሲሶሞ ምስ ቀጠር ስለዲፕሎማሲ ድ ወላ ዝምድና ዝነበር ስለዝበተኸ ከሲሶሞ በቃ ናይ ዓለም ቤት ፍርዲ ከ እንታይ ፈሪድዎ ንቀጠር በቃ ክኸፍሎ ስለዘይከኣሉ ኤርትራስ ኣብዚ ደገ ናታ ኤምባሲ ሳትውንኑ ናታ እቲ ኤምባሲስ ናታ ተኮይኑ በቃ ንዕኡ ክትወርሶ ከም ዘለዋ ዓበይቲ ንብረት እንድሕር ሃልዋ ወይ ትኳን ነገር እንድሕር ዳ ሃልዋ ንዕኡስ ብመልክዕቲ እንታይ ክትገብሮ ከም ዘለዋ ከምኡ ፈሪድዋ ሕጋዊ ኦፊሻለ ከይድ ካብ ኢንተርነት ኣሎ ራዩ ሕጂ ካሊእ ኤርትራሲ ክንደይ ዕዳ ኣለዋ ወላ ሓደ ይፈልጥኒ ዝኾነ ሰብ ኣይፈልጥኒ ንፅባሕ ንጎቦ እውን ዝብለካ ኣሎ ከም ህዝብን ሃገርን እንታይ ሽግር ኣበየናይ ማዓሙቅ ኣቲና ኣለና ናይ ዕዳ ንፈልጦ ነገር የለ ወላ ሓደ ንፈልጥኒ ሕጂ ግን ኣዮ ትልኽ ብጥናት ሓሶት ግን በቃ ኤርትራ ዝኾነ ዕዳ ከምዘይብላ ፅቡቅ ከምዘላ ኣሜሪካ ካብ ጥሜት ከምዘላ ጌርካ እንታይ ምግባር ነቲ ህዝቢ ምግላፅ ሕጂ ኤርትራ ዘሎ ህዝቢ ግን ነዚኣ ሰሚዕዋ እንታይ እዩ ክገብር ወ ጥራይ ክብል ትኽእል ምክንያቱ እንታይ ኣለዎ ይትረፍ ኣብ ዓለም ኣብ ኤሜሪካስ ኣብ ሱዳን ኩናት ከምዘሎ ዘይፈልጥ ህዝቢ ኣለና ኩ ኣብ ኢትዮጵያ እንታይ ኣሎስ እንታይ ከምዘሎ ወላ ሓደ ዘይፈልጥ ሰብ ኣሎ ናብታ ናቶም ናይዞም ካብዛ ጨፋእ ከሎ ግዛይን ትግራይ ዝመፁ ቴሌቭዥን ኣላ ቲቪ ኤሬ ትበሃል ኣብ ኣፍጋኒስታን ቦምቡ ከም ዝተፈንጀረ ኣብ ሶማል ከምዚ ከም ተፈንጀረ እንተደይ ኮይኑ ሱዳን ድ የመን እንታይ ከም ዘሎ ኣይተምፅን እያ ምክንያቱ ንስ ንዕኡ እንታይ እዩ ውሽጣዊ ሽጉር እዩ ኣይገልፅን ሕጅስ ኤቻስ ለካ ምትላል እዩ ኩሉ ምትላል ምትላል ምሕሳዊ ጥራይ ስለዚ ዚያ ንራያ ኩሉ ነገራቱ ሓሶት እዩ ብሓፂሩስ ኤሜሪካ ጠምላ ካብ ቻይና ትልቃሓላ ሞ ንሕና ግን ወላ ሓንቲ ዕዳ የብልና ህዝብና ዝፈልጦካ የብሉ እንታይ ዕዳ ኣለና ወላ እዚ ወላ እዚ 200 ሚሊዮን ብንፁር ዝበሃል ዘሎ ናይ ቀጠር ወላ ንሱ ዩ ዘይፈልጦ እንጂ ግን ኤሜሪካ ትመውታላ ትስፖር ፓወር ናታ ሞይት እዩ ኣብ ድኽነት እያ ዘላ ሞ ስኻ ኣየ መክር ስኻ ፅቡቕካ ዘለካ ዝብሎ ዘሎ ብጣዕሚ እንታይ ዝገብር እዚ ኣብ ኸለካ ዓወት እዚ ናይ እስያስ መንታሊቲ ከምኡ ዝፈጠሮ ግን ናይ ብሓቂ ክሰርሕ ይፀኒሑ ሰሪሑ እዩ ካብ ዝሓለፈ ነገራት ሕጂ ተበቲሉ እምበር ሰሪሑ ናይ ብሓቂ ልሕር ኢኸያ ሕጂ እንታይ ይብሉካ ኣብ ሃገርና ከምዝሎ ስእነት ኣሎ ወይ ከምዚ የለን ሒልካያዞም ናይ ህግደፍ ሳይንታይ ምሰብዱልካ ናይ ትግራይ ዘሎ ጥሜት ነቲ ናሓና ጥሜትሲ ብናይ ካልእ ህዝቢ ወይ ብናይ ካልእ ሃገር ጃስቲፋይ ክገብርዎ ይፍትኑ እዚ ሕጂ ካብ እስያስ ዝወፀረ ኢኻ ነቲ ናይ ኤርትራ ሽግር ብምንታይ ገይሩ ጃስቲፋይ ክገብሮ ዝደል ዘሎ እስያስ በቲ ናይ ኣሜሪካ ለቃሕ በቲ ናይ ኣሜሪካ ሽግር ትክክል እዚኣ እኳ ምስታ ናይ ዓንቶይ እኳ ተዓሰሰር እያ ምስታ ዓንቶይ ብዛዕባ ውሽጢ ሃገር ገዲፉ ናይ ደገ ዝዛረብ ዘሎ ንሱ እኳ ይተኣሰር ብዛዕባ ሃገርካ እናተዛረብካ ብዛዕባ ኣብ ትግራይ ዘሎ ጥሜት ይነግረካ ከምኡ ወላ ሕወሓት ከምኡ ካብ እስያስ ዝወሰዶ ከምኡ እዩ ዝገብር ነይሩ
ኣብ ትግራይ ዝኾነ ንድሒሎሞ ግዜ ሕወሓት እዚ ሕወሓት ከሎ ኣብ ኢትዮጵያ ረኣይዎም እንደዞም ኤርትራውያን ዝስደዱ ይሃርቁ ይሞቱ ከምኡ ኢሎም ዛርቦም ነይሮም ነቶም ህዝቢ እዚ ሕጂ እስያ ዝፈጠሮ ከባቢ ክሳ እዩ ፅቡቅ ግዜ ናይ ከዘና ግዜና እንታይ ምንዳ ገበርና ስባት ላብ ናባኻ ክኸይድ እዚ ግብረስዶም እስያ ዝተዛረባ ሓንቲ ላ ፍልስጥኤም ንልላውነት እያ ትቃለ ዘላ ኢሉ ናይ ብሓቅስ ፍልስጥኤም ንፍልስጥኤም እስያስ ኣፈወርቂ ከም ሃገር ንክትከውም ሲ ሪኮግናይዝ ይገብራ ድዩ ናይ ብሓቂ እቲ ዝድግፋ እስከብዚኣ ነፅረልና ኣብዚ ዝሕዝን እዩ በቃ ከምዝኮን ብሎ ዝፀንዓ በቃ ኩሉ ግዜ ዝኾነ ሰብ ከይርስዖ በቃ ናይ ዓለም ቁፅሪ ሓደ ሓሳቡ ሱስ ዓመት ዳሓሰወ እስያስ እዩ በቃ እዛ ተስትግብሮ ሰሎም ታናታ ሞያ በቃ ኣብዚ ጊንስ ቡክስ ክሰፍር እዩ ንሕና ክነስፍሮ ኢና በቃ ዝሓመቀ መራሒ ብሓሶት ሱስ ዓመት ዝገበርልናስ ክነስፍሮ ኢና ግን ናይ ብሓቅስ ኤርትራ ከም ሃገር ንፍልስጥኤም በቃ ሃገር ክትከውን ኣፍሉጦ ክትህባ ኦፊሻሊ ሪኮግናይዝ ክትገብራ ይትረፍኩም ክትገብራ ዝብለካ ፍልስጥኤም ዝበሃሉ ታሪክ ድ ወላ ፍልስጥኤም ዝበሃሉ ህዝቢ ከምዘየለው እስያስ ዝፈልጥ በቃ ኣብ ዓለም ሲ በቃ እዚን ናይ ውድብ ሕቡራት ሃገራት ምሻለዋትን ልውላውነት ዘሎ ወይ ኣባልነት ዘሎ 193 ሃገራት ካብኦን ዘ 146 ሃገራት ንፍልስጥኤም በቃ ሃገር ክትከውን ኣለዋ ኢሎም ኣፍልጦ ሂቦም ተንዝተረፈ 47 ሃገራት ገሊአን ድምፂ ተዓቁቦ ገሊአን ከዓ ኣይነፍልጥናይ ደንት ኣብ ኣፍሪቃ ክልተ ሃገራት ድምፂ ሂበን ፍልስጥኤም ሲ ሃገር ክትከውን የብላን ክንሪኣ የብልናን ኢሎም ድምፂ ዝሃቡ ቀዳማ እስያስ ካልኣይ ከዓ ናይ ካሜሮን መራሒ ወይ ካሜሮን እያ ሕጂ እስያስ ፍልስጥኤም ሲ ከም ሃገር ኣይኮነን ክሪኦም ኣይደልን የኢሉ ድምፂ ዝሃበ እስያስ እዚ ቦግ ከይካርኣዩ ብሊስት ወፂ ኣሎ ሕጂ እንታይ ግን እስያስ ከምኡ ዝበሎ ስለካ እስያስ ብሕጋዊ መንገዲ ኣብቲ ናይ ዓለም ለካዊ ነገር ብእንግሊሽ ኖ ፍልስጥኤም ሃገር ትከውን ኣይኮነን ስክንደይ ኣይንደሊና ይብል ንኤሜሪካ ኮም ትብሎም ብትግርኛ ኣብ ኤርትራ ኮይኑ ኣብ ስታድዮም እንታይ ዝብል ነቲኦም ቀቢላታት ኣብ ኤርትራ ዘለዎ ኣስላም ድዮም ጀበርቲ ድዮም ወላ ቀቢላታት ድዮም ንዕኦም ንምሕጓዝ ነትናቶም መንታሊቲ ንምስራቅ ወይ ነዚ ናይ ፅንፅዋይ ናይ ኢድርስ ዓዋተ ሓደነዶ ሸዓተ ብሄራት ድብልዎ ተኣማኒ ክኸውን ወይ እስያስ ከዓ ቦ ነዚ ምስልምና ነዞም ምስልምና ወይ ነዞም ዕራብሲ እዚ ዝሓልየሎም ክበሃልካ እንታይ ይብል በቃ ናይ ፍልስጥኤማውያን ሲ ንናፅምነቶዮም ዝቃለሱ ዘለዉ ኢሉ እንታይ ይገብር ይሕሱ እዚ ብትግርኛ ነቶም ኣብ ኤርትራ ዘለዉ ቀቢላታት ከይብለካ ነቶም ጀበርቲ ድዮም ኣስላም ጭሕመኹም ኣንውሕም ኢሉ ለይቲ ለይቲ ጎጎዝኦም ከይዱ ከዓ እንታይ ክገብሮም ዝሓድር ክዳጉኖም ኣጥፍይዎም እዩ ሕጂ ግን ናይ ብሓቂ እንታይ ይብለካ ዚ በቃ ፍልስጥኤም ንናፅነት እዮም ዝቃለሱ ዘለዉ ንከምዚ እዮም ዝቃለሱ ዘለዉ ተቐዳሚይቲ ንፍልስጥኤም ከም ሃገር ይትረፍሲ ክንሪኦም ኣይንደልና ኢሎም ነፁ እስያስ በዓሉ ሕጂ ኣነ ኣይደኖ ማለት ናይ ብሓቂ ከምዚ እዮም ክብሎ ፀንሐስ ኣብቲ እእምሮ ኣብቲ ስና እእምራዊ እእምሮ ናይቲ ህዝቢ ወይ ናይዚ መንእሰይ ከይዱ ብዙሕ ነገር እዩ እንታይ እዮም ሃስያውፅ እዩ ናይ ብሓቂ እስያስ ዝበሎ ከይዶ እስያስ ንፍልስጥኤም እኮ እንታይ ገይርዎም ምክንያቱ እስያስ ንእስላምን ንክርስትያንን ብሓደ እዩ ዝርኦም እጃስ ከምዚ ንምባል ክስታይ ኣብ ደገ ሕጅራ እዮም መዓት ጀበርቲ ኣለው መዓት ቀቢላታት ኣለው ዝርከቦም በቃ ዩዝፍል ኢዴትናት እዮም ናይ ብሓቂ እዚ እስያስ ዝበሎ እስያስ ንፍልስጥኤም እቲ ፍልጠት ስብኢት ካይድ ዘሎ ወላ ፍልጠት ጥራ ዘይኮነስ ተሓቂ መን ያ ንፍልስጥኤም ከም ኣፍሉጦ ሪኮግናይዝ ኦፊሻል ዝገብሮን ሲ ሊስት ወፂ ኣሎ ኮፍ ኢሉ ወላ ኣልጀዚራ ድ ኩሉ ወፂ ኣሎ ሕጂ ማዓስያ ኤርትራ ወይ ማዓሲ እስያስ ንፍልስጥኤም ናይ ተቃለስ ናይ ናፅነት ምኳኑ ንልዑላውነቶም ወይ ከም ሃገር ክኾኑ ኢሉ ሲ ኣፍሉጦ ዝሃቡ ማዓስ እዋን የለን ትማሊ ኮይ ብዚ 22 ወርሒ 5 ወፂ ኢሎፍተ ናይ ኣልጀዚራ ንስ ካብቲ 20 ቀድሚ ክድሕሪ 2 መዓልትስ ኣብ ስታድዮም መፂስ ብዛዕባ ናይ ገለመ እቻስ ነቶም ቀቢላታት ከመይ ፃወተሎም ራእዩ ነቶም ጀበርቲ ድዮም ገለ መዓት ገለመለ ብሓፂሩስ ነቲ ኣወል ስዒድ ፅሒፉ ቦ ኣወል ስዒድ እዚ ካብ ኢትዮጵያ ዝመፀ ከዓ በቃ ናይ ብሓቂ ዝመስሎ ምክንያቱ ርእሲ ይብሉ እንደንቆሮ እዩ ርእሱ ሽጋራይ መሊእዎ ዘሎ እምበር እንታይ ይብሉ እሱ ፅሒፉ ዝሃቦ ጥራይ ዘንብብና ኣብ ሕጂ ኩሎም ዞም ኣብ ደገ ዘለዉ ጀበርቶም ድዮም ቀቢላታት ሕር ኢሎም ኣሉ
ምክንያቱ ቶም ኩርዶኦም ዝኽእል ርእየም ወሉ ግን ኣይዛረቡሉኒ እዩ ንምንታይ ዘረቡ ንትፈልዶ ነቲ ትግርኛስ ነሽኩዕለና ኢሎም እዮም ዝሓሱ ካባና ክሃድም ዝኽእል የለ ካብዚ ውዳበ ማሕበር ሕዋታ ጋኣዝያን ካብዚ ውዳበ ሃገር ሓማስየን ዝብለካ ኣሎ ትኾነ ክሃድም ኣይክእሉ ንሕና ከዓሲ እትረ ፍልስጥኤም ከም ሃገር ዶ ከም ገለ ዝብለልካ ከም ዘለዎ ክማና ይንፈልጥ እዩ ሕጂ እስያስ እቲ ዝገበሮ ኦፊሻሊ ነፊዒ ፅቡቅ እየ ናይ ብሓቂ ግን ንህዝብና ብኣፉ እንታይ ዝብሎ ሓሶት እዩ ዝነግሮ ስለዚ ሲ ይትረፍ ንፍልስጥኤም ክፈልጦም ዝብለካ ኣሎ ክሪኦም ኣይደልኒ ወላ ውሽጢ ሃገር ነዚኦም ብምሉኦም ዝብለካ ዘሎ ሓንቲ ለይቲ ጭሕሙ ውዒ እንድሕር ሓዲሩ ሓደ ገለ ነገር እንተ ኢሉ ጉድጓዱ ኣት ኢሉ በቃ ዝሓለፈ ስርኢናያና ሳዳም ዶ መንደፍ ዶ ገለዶ ተባሂሉ ሲ ከመይ ገይሩ ይሕቂቅዎም ሲ እጃስ ናይቲ ማለት ታር ፅቡቅ ጌራና ንፈልጡ መጠውዒ እንዶ ገለዶ ተባሂሎም ወላ ብለካ ኣለኩ ገለ ዝኾኑስ ሓደ ዝገዛው ተማዕት ይፈልጡ ኣበይ ኣትዮም ድሃዮም ኣይፍለኒ ክክንዳና መንእሰያት እዩ ዝብለካ ሕጂስ እስያስ ለክባት ጥራይ ካልኦት ሓንቲ የብሉ ሰብካ ከይዱ ይረኣዮ መን የነት ሃገራት ና ኣፍሉጦ ሂበና መንመን ካብ ኣፍሪቃ ንፍልስጥኤም ክንርኣይ ንደልና ኢሎን ሲ ስኑ ድዩ ስለዚ ልክብጥና ሓሶት እዩ ሪካርድ ናይ ሓሶት እዩ ሰይሩ እስያስ ፅቡቅቲ ሰባትላ ኣብ ሓደ ግዜስ ኣብዚ ቅድሚ ክልተ ዓመት ሽዑ መፅኢካ እውን የው ጠፊ ትዝክሮ እንትኾንካ ብዛዕባ ቆጠባ ኣብ ሃገርና ሰልሓንቲ የለን ፕላናት የለን ቆጠባ ፕሮጀክት የለን ሓሲብና ይንፈልጥኒ ኢና ባፅዕሉል ኔራ ዱል ኮይና ተሪፋ ገለ እንዳደ ይዛረብ ነይሩ ሕዚ ኣብታ ዘረበካ ዝኾነ ናይ ኣግሪካልቸር ናይ ልምዓዲ ገለ ዝኾነ ዝተፈጥረ ነገር የለን ብሓፂሩስ ኣይገበርናን ይብል ንፅባሓይቱ ድሕሪ ክልተ መዓልቲ ከምዛ ትብላ ዘለካ እዚ መን ዝበሃል ዛብ ደገ ዘሎ ናቱ ፀሓፊ መን ዝበሃል እዚ ገብረ መስቀል ገለ ዝበሃል ኣሎ እንታይ ሽሙ ዝፅሕፍ ኣብዚ ትዊተር ቻርሊ የማነ ገብረ መስቀል እንታይ ኢሉ ፅሒፉ ኣብ ኤርትራ ናይ ልምዓት ገለ ኢሉ ሸር ኢሉ ተረዲኻኒ ድሕሪ ክልተ መዓልቲ ዝብለካ ዘለዉ ሕጂ ዓደ ወዲ ዓደ ኣጋጣሚ ሸር ኢሉ ኣዋ ኣንታ ሰብ ኣነታ ናይ እስያስ ቆሪፁ ዘይደሉ እስያስ በዚ ወላ ሓንቲ ልምዓት የለ እናበለስ ከመይ ገይሩ እዚ ቻርሊ ናይ ኣግሪካልቸር ገለ ዝዛረብ እየ እጅስ ብጣዕሚ ተሓሶት ስ ግን ከምኡ ኢለን ክዛረቡ ከለዉ እቲ ህዝቢ ወላ ሓንቲ ከምዘይማዛዝን ገለ እንታይ ዝገብርዎ ግን ናይ ባዓቂ ስትራቴጂካውን መራሕቲ ተፈጢሮምስ እንታይ ይገብርዎ ኣለው ናይ ኣውስ ፅሒፉ ዳሃበ ይኮኑ ወላ እስያስ ክርድዎ ኣይክእሉን እዮም ኢሉ እንታይ ሽሙ ዝገብሮስ ኩሉ እንታይ ንገብሮ ኣለና ማለት እዩ እጅስ እስያስ ተሓቢ እዩ ሕጂ ኣብዚ ክልተ ዓመት ተሓቢ እዩ በቃ ወላ ሓንቲ ክዛረባ ኣይክእልኒ ስለዚ ሳትን ዝቅፅላ ሕቶ ዞም ከይዲ ኤማ ትውስኸላ ኣለካ እወ እንታይ መሲልካ ንሕና እዚ ናይ እስራኤልን ፍልስጥኤምን ናይ ዛንታ ኩናት እዩ ናይ ዛንታ ፍልል ኢልና ኢና ንኣምን ናይ ዛንታ እንድሕር ኮይኑ ከዓ ኣይፍታሕን እዩ ወላ ንፍልስጥኤም ላዕላዊት ሃገር ጌርከያ ኣይፍታሕን እዩ ምክንያቱ ቅድሚ ሕጂ እውን ተፈቲኑ ነይሩ ኣብ እስራኤል ኣብ 1948 ናፅነት ክትእውጅ ከላ ንሶም እውን ኣብ ሽዑ ግዜ ዶብ ተሓምፂጡ ናቶም ላኣላውነት ክሳ ክገብሩ ሃገር ክፈጥሩ ተዋሂቦዎም እዩ ተዕድል ሽዑ ግን ነፂጎሞ ኣይተቀበልዎን ማለት እዩ ሕጂ እዚ መብዛሕትአን ሃገራት ኣፍሪቃ ዘን ናይ ቀቢላታት ሃገራት ወይ ዘን ኮታስ መን ንድግፎ መሲልካ ዘን ሃገራት ኣፍሪቃ ደቡብ ኣሜሪካ ዘለዋ ሃገራት እስያን ዝቕበሎ ነት ናይ ፍልፅኦም ሃገራውነት ማለት እዩ እዚአን ከዓ ካብቲ ናይ ሃገራውን ናቲ ናይ ዛንታ ሓሳብ ናይቲ ሽግር ብዕምቆት ዘይርዳኣን ማለት እዩ ብፍላይ እዞም ኣለው ፕሮ ናይ ፍልስጥኤም መን እዮም እዚኦም ደቡብ ኣፍሪካ እዮም ደቡብ ኣፍሪካ ምስናቶም ሽግር እዮም ዝተሓሕዝዎ ናትና ኣፓርታይድ ነይሩ ሞ ኣብ ፍልስጥኤም ከዓ ሕጂ ኣፓርታይድ ይግበር ኣሎ እዞም ፀዓዱ ጁሲ ኤሮጳውያን እዮም ካብ ኤሮጳ እዮም ከይዶም ንእስራኤል ኢሎም እዮም ተሓሱ እሶም እቲ ሽግር ኣብ መንጎ ጁሽን ኣብ መንጎ ዓረብን ዘሎ ኣይርድእዎን እዮም ሕጂ ኤኖት እየን ዘን ንእስራኤል ዝድግፋ መሲልካ ሃገራት እዘን ሃገራት ኤሮጳ ጀርመን ፈረንሳ ስዊዘርላንድ እዘን ሃገራት ኣፍሪካን እዘን ሃገራት ኤሮጳን እዘን ኣሜሪካን እዚ ካናዳን ዘለኦን ማለት እዩ እዚአን ከዓ ብሓሳብ ብፖለቲካ ጥራይ ዘይኮነ ወላ ብፋይናንሳዊ መዳይ መዓት እየን ዝሕግዛ ንእስራኤል ኣዝየን እየን ዝሕግዛ ማለት እዩ ሕጂ እዚአን ከዓ ፀላእቲ እስያስ እየን ፀላእተይ ዝብለን እስያስ ሕጂ እዚ ዓለም ብከመይ ተከፊል ኣላ ኣብዚ ጉዳይ ናይ ፍልስጥኤም ርኣያ እስያስ ከዓ
ምዞም ጸላእትና እዮም ዝብሎም ኣሜሪካን ኤሮፓን ምስኦም እዩ ወጊኑ ብዚ ጉዳይ ናይ ፍልስጤም ራዮ ሕጂ በቲ ሓደ ኣሜሪካ ጉዳይ ጠላኢ ናይ ኣሜሪካ ኮይኑ ክዛረብ ዝፀንሕ ኣብዚ ከዓ እቲ ኣሜሪካ ትመርሖ ፕሮ እስራኤል ጉጅለ ዘሎ ናይ እስራኤል ኣብ ናይ ዓረብን ናይ ጁውሽን ኩነታት ኣብዚ ኣሜሪካ ትመርሖ ግሩፕ ኣብዩ ዘሎ ኢሳያስ ኣፈወርቂ ሕጂ ረአ እቲ ሓሶት ናይ ኢሳያስ ኣፈወርቂ ረአ ሕጂ እዘን ሃገራት ኤሮፓን ኣሜሪካን ንእስራኤል መዓት ሓገዝን ዝህባ እቲ ፍልስጥኤም ዝበሃል ታሪክ የለ ገለ ዝኾነ ነገር የለን ኣብዚ ኤሮፓ እንታይ ገይሮም መሲልካ ናይ ግዳይነት ዛንታ ፈጢሮም ነዞም ናይ ፀጋም ናይዞም ኤሮጳውያን እእሚኖም በቃ ግዳይነት ኮይኖም ኣብ ገዛ ሃገርና ምንባር ስኢና ዲሞክራሲ ስኢና ናይ ብሓቂ ከምዚ ዲሞክራሲን ገለን ዝደልዩ ከምኡ ኮይኖም ቀሪቦሞ መዓት ደገፍ ረኪቦም ከምዝብለካ ኣብ ኣፍሪካ ከዓ ከምዚ ክብለካ ፀናሕኩ ማለት እዩ ብከምዚ እዩ ዝግብኦም ሕጂ ሕጂ ግን ዘገርም ናይ እስያስ ነገር ናይ ላኣላውነቶም ክርከብለዎም ገለኢሉ ይዛርብ ኣብ ኤርትራ ብትግርኛ ማለት እዩ በቲ ናይ ብሓቂ ግን ኣብዚ ኣሜሪካ ትመርሖ ናይ እስራኤል ጉጅለ ኣብኦም እዩ ዘሎ ካብዘን 54 ከምዚ ክገልፆ ጠንሐ ስፋት ንኣት ካብዘን 54 እቲ ክልተ ሃገራት ምስ ኣሜሪካ ወጊነን እስራኤል ዝድፋ ንሰነን ማለት እዩ ንሱ እዩ ሕጂ እንታይ ዝገብር ኣብ ኤርትራ ርአ ሕጂ እዚ ኣብ ኤርትራ ዝግበር ነዞም ኣስላም ነዞም ዝሓስቡ ፖለቲከኛታት ቁሩብ ክሓስቡ ዝኽእሉ ፖለቲከኛታት ንድሕር መፂኦም ኣስላም እንታይ ዝገብሮም እስያስ ክሳዶም እዩ ዝቆርፆም እዚ ባህላዊ ጉዳያት እዚ ዘን ኣዋለት ትግርኛ ርኢኸ ናይ ትግረ ናይ ኣስላም ተኸዲነን ኣስላም ኮይነን ክስዕሳዓ ርኢኸን ኣለካ እስተን እዚ ባህላዊ ጉዳያት ህገፍ እዩ ዝምውሎ ናይ ብሓቂ እቲ ገንዘብ ተመዊሉ ኣብቶም ቀቢላታት ኣብቶም ኣስላም ተመዊሉ ንሳቶም ነቲ ባህሎም ከርእዩ ዝግባእ ግን ነቲ ገንዘብ ነቶም ትግርኛ መዊሉ ኣስላም ወይ ትግረ ኮይንኩም ናራ ኮይንኩም ዓፋር ኮይንኩም ምፁ ኢሉ ንዖም ምውሎም ገንዘቦም ሕጂ ሓደ ኢና 9 ብሄራት ማይን ፀባን ኢና ኣብለካ ልክዕ ከምታ ኣብ ኤርትራ ዝገብራ ምድንጋት ኣብዚኣ ኸረ እስራኤል ፍልስጥኤም ፈፂም ናይ ንቕበላን ኢና ሃገር ኣይኮነ ፍልስጥኤም ዝበሃል ሃገር የለን ኢሉ ዝግልፅ ከሎ ኣብ ስቴጅ ወፂኡ እንታይ ይብል ፍልስጥኤም በቃ ሃገር ክትከውን ኣለዋ ነፃ ሃገር ክትከውን ኣለዋ ኢሉ ከዓ ዛርብ ማለት እዩ ግን ትፅቡቅ ነገሩ ኣነ ክዕዘቦም ቀኒ እዞም ኣብዚ ናይ ክሳይ ምስ ወፀ እዞም ኣስላም ሓደ ሓደ ኣይናኣምኖን ኢና ከምዚ ኤርትራ ተሓንቲ ናይ ላዕላውነት ናይ ፍልስጥኤም ዘይተኣምን ሃገር እያ ኢሎም ሓደ ሓደ ሰባት ክዛረቡ ርእየ ኩሉ ግዜ እቲ ምድንጋር ዝገብሮ ኢሳያስ ኣብ ኤርትራ ዝገብሮ ምድንጋር ኣብ ዝደገ ከዓ ልክዕ ብግል ነቶም ኣስላም ምድንጋር እዩ ገይርዎ ርታ ናይ ብሓቂ ግን ብፕሪንስፕል እዚ ብኤርትራ ዘሎ ሚኢት ካብ ሚኢት ኢሳያስ ዝጠውዮ እዚ መንግስቲ ናቱ መንግስቲ እዩ ንሱ ከዓ ላዕላውነት ናይ ፍልስጥኤም ዘይኣምን ኢሳያስ ኣፈወርቂ እዩ ኣብዋ ንእሽተይ ኒኤማ ፀላእካ ኣብ ከሎፍ ኤማ ንእሽተይ እንታይ ኣዘኪርካኒ ንእሽተይ ናይ ዓንድረ ናብታሓቶና ከይድና ኢሳያስ ንፍልስጥኤም ከምምንታይ ይርዮ ምስለካ እቻስ ዝበላ እዞም ቀቢላታ ድዮም ጀበርቲ ድዮም ሲ በቃ ተስፋ ክቆርፁ ንሕና ተሓቂና ንነግሮም ተስፋ ክቆርፁ ኢሳያስ ንፍልስጥኤም ከምምንታይ ይርዮ ምስለካ ከምዞም ሓምሻይ መስርዕ ንብሎም ኣብ ኤርትራ ሪኢካዮም ኣለካ ከምኦም እዩ ዝርዮም ሓደ ኢሳያስ ንዞም ፍልስጥኤም ከመይ ይርዮም ከም ጀሃድ እዩ ድርዮም ከም ጀሃድ ደሪኢካዮም ኣለካ እዞም ቦምቡ ስፍንጅሩ ነብሶም ገለ መለ ከምኦም እዩ ዝርዮም እዚያስ ልክዕ ከም ሑቲ እዩ ዝሪኦም ኣልቃዒዳ እዞም ሑቲ ከምኦም እዩ ዝርዮም እዚያስ ልክዕ ንዞም ፍልስጥኤም ከምምንታይ ይርዮም ከም ጀብሃ ከም ጀብሃ እዩ ዝርዮም ከም ግብረ ሽበራ እዩ ድርዮም እዚያስ በርካታ ንሕናሲ ኩሉ ግዜ ንብላ እሰ እስያስ ክሕሱ ክልክበት ከምዚኦማ ክብሎ ፀንሐ ብትግርኛ ኣብቲ ኣስታድዮም ድብትገሊ ኮይኑ ይሕሱ እቲ ናይ ሕጋዊ ነገር መፅኡ ከዓ ናዚኦም እዚኦም ግብረ ሽበራ እዮም ጀሃድ እዮም ክጠፍኡ ጥራይ ኣለዎም እዩ ዝብሎም እቻስ ምስኦም ኮይኑ ከዓ ምስቶም ፀላእቲ እዩ ትብሎም ነቲ ህዝቢ ኣሜሪካ ፀላእትናዮም እስራኤል ፀላእትናዮም ምሽ ትብሎም ናይ ብዓቂ እንታይ ዝገብር ምስቶም ፀላእትና ዝብሎም ኮይኑ ኣንፃር ነትኦም እንታይ ዝገብሮም እቲዝሕዝነካ ዓወት ኣነ ዝሕዝነኒ ይብለካ ኣሎ ኣብ እስራኤል ናብ ነዞም ደቂ ሓደ ልብዶ ፍነተ ሰማእታ ዶ ገለ ዝበሃሉ ናይ ብሓቂ እንታይ ይኣምኑ እስራኤል ፀላኢት ምዃና ሓማስ ከዓስ ኢሳያስ ከም ዝድግፎም ናይ ብሓቂስ እንታይ ምዃኑ
ናገሩ ቆኑ ከምዘሎም ንዑ ንሕጂ ኣብ እስራኤል ኮንካ ይዕቂባትካ ናይ ስራ ዓድል ይባትካ ነብስኻ ኮንካ ስድራኻ ተኣሊ መዓት ነገራት እንዳገበርካ ናይ ድላይካ እምኒ ድርቢ ኣለዉ ካልእ ትረት ኣብዲ ሃገሮምሲ ይቃወትብሉ ከማን ኣለዉ ናፅነት ረኺቦም ሕጂ ከምዚ ዝገበረትሎም ሃገር ክሒዶም ኣብ እስራኤል ኮይኖም ፍልስጤን ክዕወትሎም ከምኡ ከም ዝኣምኑ ገይሮም ዳዓንቲ ወይ ድብሎ ዝነበረ ኣማን ኣዝዩ ሓደገኛ ነገር እዙ ምክንያቱ ኢሳያስ በቲ ኮይዱ በቃ ምስቲ ናይ ብሓቂ ኦፊሻል ነገር ሲረስ እዩ ኣይድጉፎን ከም ጀሃድ ከም ገለ ከምዛ ቀዲሞ ዝበልኩ ካይ ዝርዮም ብትግርኛ መፂኡ ግን እንታይ ዝብሎ በቃ እሶም ናፅነት ክረኽብለዎም ኣስላም ናይ ኤርትራ ዶ ኣስላም ናይ ከምዚ ክሕጎስለዎም ሸዓተ ቤራት ሓደኹም ሕጂ ዘማ ብስራኤል ስራኤል ዘለዉ ዶና ቆርኡ ዱ ከምኡ ይኣምኑ ከምኡ ኣምኑ ወላ ድማ ብኤሜሪካ ዘለዉ ኤሜሪካ ከም ፀላኣይት ምዃና ኣሚኖም ሲ በቃ ኤሜሪካ ትበኣ ውሽጢ ኤሜሪካ ኮይኖም ከምኡ ኣነ ከምዚ ዝሕዝን ከምዚ ዓይነት ድንቁርና ባይዘወይ እንታይ ምስለ ክዓወት ኣብ ዓለም ኣብ ዓለም ሕጂ ኣብዚ ሕጂ ግዜ ሕጂ ሲ ንሕናስ ኣብ 21 ክፍለ ዘበን ኣለና 21 ኢና ዘለና ክፍለ ዘመን መፅሕና ኣለና ሕጂ ኣብዚ ግዜ እዚ ትዝደንቆረ ሕብረተሰብ ትዝደንቆረ የድለካ ሎ ኣብ ኤሮጳ ድዩ ኣብ ኤሜሪካ ክና ድዩ ወላ ኣብ ኣፍሪቃ ኣብ ነብሲ ወከፍ ሃገር ተሰኒዱ ዝኸይድ ዘሎ እዚ እምኒ ዝድርቢ ዘሎ ተቃዋማይ ዝበሃልን እቲ ደጋፋይ ናይ ኤርትራን ተባሂሉ ዘሎ በቃ ኣብ ዓለም እቲ ዝደንቆረ ተባሂሉ ሰፊሩ ኣሎ ካብዚ ዝሕዝብ ነገር የለን ብኣንፃሩ ከዓ ኣብ ዓለም እቲ ዝሓሰቦ መራሒ 6 ዓመት ዝሓሰቦ ተባሂሉ ተቐሚጡ በቃ ከም ሪከርድ ተታሒዙ ዘሎ ኢሳያስ እዩ ሕጂ ዝተ እቲ 6 ዓመት ሓሲ እዩ ሪኮርድ ዝሓዘ እንታይ ፈጢሩ ዝደንቆሩ ሪከርድ ዝሓዙ ኣብ ዓለም ደገፍትን ተቃወምትን ፈጢሩ ካብ ኢማጅን እዚ ከም ህዝቢ እንታይ ኮይና ኣለና ኣብቲ ቅጫን ፅባን ፈጢራ ትልካ ክትነብር ከተስተማቅር ከምቲ ዜጋ ናይቲ ሃገር ኮንካ እንዳኸትካስ ብለካ ኣሎ ነታ ትቕመጣ ዘለካ ሃገር ክትዓኑ ሚሳይል ክድርበያ ቦምቢ ክድርበያስ ትምህለብ ከምዚ ዓይነት መንታሊቲ ፈጢሩ ዳሕዝን እዩ እንተደይ ኮነ ኢሳያስ ግን ከም ግብረ ሽበራ ከም ኣልቃዓይዳ ከም ጀብሃ ናይ ብሓቂ ተሮሪስት ምዃኖም እዩ ኣፍሉጦ እዩ ሲምፕል ስለዚ እዚኦም ናይ ዓድና ዘለኹም ቀቢላታት ዲኹም ኣስላም ዲኹም ጀበርትኹም እጃስ ናብቲ ሓቂ ንፅ ንስኹም ብዛዕባ ቁጠባ ብኤርትራ ፅባዕ ንጎ እንታይ ይኸውን ምሳና ክትዛረቡ ትኽእሉ ካብኡ ዝተረፈ ግን በቢ ዘለኹም ክጠፍ እዩ ትርጉም ይብ ቴንኪዩ ዓወታ ቴንኪዩ ብጣዕሚ ንፅር ናይ ኢሳያስ ነገር ኩሉ ብጣዕሚ እንታይ ዝገብረካ ደስሓቀካ እቲ ናብቲ ሓድነት ሓድነት እንክትፃወት ዘል እቲ ሓድነት ናብቲ ግን ኣንጨዋትበትካ ሓድነት እዩ ትዛረብ ብጣዕሚ እንታይ ዝገብረካ ግን ትድሕዝነካ ግን እሱ በቃ ብዛዕባ ዘይኣምኑሉ ዝዛረብ ስኮነ ኢሉ ዝፈጥሮ እቶም ኣብ ዝደገ ዘለዉ እቲ ዕድላት ዝፈጠረትሎም ሃገር ግን ንክጠፍእ እንታይ ይገብርለዉ ማለት እዩ ሓፂርስ ኣብ ዝታሕቲ ወላ እንታይ ፅሒፉሎ ሃገር ተቃውሙ እንተዘይብላስ ኣይትምዕብል ናገለ እንታይ ይመስለኩም እዚ ፍልስጤም ንእስራኤል ብእምኒ ጌራ ድርብየላ ተኣምር እዩ ብሓፂሩስ ምስ ሚሳይላትን ገለ እንትውንን ሃገር እንተ እምኒ ጌርካ ደርቢካላ ሓንቲ እንታይ ኣይኮነን ማለት እዩ ሕጂ ምስ እምኒ ክድርብዩ ኣብ ደገ ኮይኖም ኣተሓሳስባኦም ዶይቀይሩ ክቃወሙ ከዓ ንሓንቲ እዚ እንታይ ይመስለኩም ተቃወሙ ዕላማ ኣይኮነን ብሓፂሩስ ተቃዊምካስ ዕላማ ኣይኮነን ዕላማ ብድረ ዝጭበጥ ሓሳብ እዩ እንታይ ትገብሩ ማለት እዩ ስለዚ ብከምዚ ሓዝቦም መዓድ ድንቁርና ተፈትዩብሎዎታ ግዜ ክሳይ እንዳኮነና እምበር እንታይ ኣሎ መሲልካ ነዚ ድምፂማለት ድምፂ ሳኣገዳሲ እዚ ብፍላይ ኣብዚ ዩኤን ዝግበር ድምፂ ብዛዕባ ሃገራት ኣዝዩ ገዳሲ ሕጂ እዚ ኢሳያስ ገይርዎ ዘሎ ንእስራኤል ከምዚ ተራ ነገር ገይሮም እዮም ዝወስድዎ እዞም ኣብ ዘለዉ ትግርኛ ክገርመካ ወላ እዞም ደገፍቲ ኹኑ ወላ እዞም ገለ እዚ ሪኮግኒሽን ግን ብጣዕሚ ገዳሲ እዘን በዓል ታይዋን ዝኣመሰለ ሃገራት ንኣላውነት ደይብላ እዚ ሶማሊላንድ ርአያ ንኣሜሪካ ንኣላውነት ንኢትዮጵያ ሲ ንኣላውነታ ክትፈልጠላስ እንታይ ሂባታላ ርያ ሶማሊላንድ ንኢትዮጵያ ሕጂ ቀሊል ነገር ገይሮም ክወስድዎ የብሉን እዚ ኢሳያስ ምናልባት ከምዚ ኣሜሪካ ወይ ጀርመን ፈረንሳ ንእስራኤል ዝህባ ሓገዝ ገንዘብ የብሉን እዚ ዓበይ ሓገዝ እዩ ግን ዝገብረላ ኢሳያስ ፕሮ እስራኤል እዩ ናይ እስራኤል ደጋፊ እዩ ዝኾነ ሰብ ክርድኦ ማለት እዩ ኣብዚ ለንቀነ እዚኣ ኣየርላንድን ኖርዌይን እስፓኛን ንእስራኤል ንፍልስጥኤም ክፈልጣ ክሳይ ኣቅሪበን ቀኒን ሕጂ ወዲኦን ፈሊጠና ኣድዮም ኣይፈለጣን ኣይደሎ ግን
ከምዚ እማ መቕሪበን ቀኒአን ክፈልጣ ንፍልስጥኦም ማለት እዩ ዓብ ርእስቲ ኮይኑ ቀኒዩ ማለት እዩ እዚ ሕጂ ሕጂ ዝራይ እስያስ ግን ምናልባት ብዛዕባ ሪኮግኒሽን ሰብ ከመይ ይርድኦ ወይ ኣብዚ ዜና ክትሪኦ ከለካ ስምብድ ኢኻ ማለት እዩ እዚ እስያስ ዝገበረላ ንእስራኤል እስራኤልቲ እዚ ሪኮግኒሽን ናይ ፍልስጥኤም ኣዝዩ ተኣፋፊ ነገር እዩ ንዓ ምስ በዓል ኖርዌይ ምስ በዓል ኣየርላንድ እስጳኛ ኣብ ምንታይ ነገራት ኣትያ ኣላ ክትገልፆ ይትኽእል ኢኻ ሕጂ እስያሲ ምናልባት ገንዘብ ተዝህልዎ ነይሩ ከምዚ ናይ ኣሜሪካ ከምዚ ናይ ጀርመን ከምዚ ናይ ፈረንሳ መዓት ዶላራት መዓት ገንዘብ ንሓገዛ ነይሩ ነዞም ሓማስ ንኸተጥፎም ንእስራኤል መሓገዛ ነይሩ እየ ክብል ዘለየ ምክንያቱ እቲ ሪኮግኒሽን ሲ በዚ ናይ ሶማሊላንድ ንኢትዮጵያ ትገብረላ ዘላ ንክትፈልጣ ትገብራ ዘላ ብኡ ክንግምግሞ ንኽእል ኢና ክሳብ ክንደይ ናይ ኣገዳሲ ምዃኑ ማለት እዩ ሕጂ ሲ እስያሲ ኣዝዩ ኣዝዩ ንእስራኤል ሲ ኣገዳሲ እዩ ብጣዕሚ ፅቡቅ ገባር እዩ ሕጂ ኖርማል ከይወስዶ እቲ ብፍላይ ዝኾነ ሰብ ማለት እዩ እቲ ሪኮግኒሽን ብጣዕሚ ፅቡቅቲ ኣማ ናባካ ታሕቶ እውን ምስ ግዜ ዘለና እንታይ እናገበርና ክንከይድ ማለት እዩ ካልእ እውን እንታይ ዝዛረብ እዩ ብመስዋእቲ ዝፀነታ ስድራ ቤታት ረሲዕና ሕድገታት ጌርና ኣብ ፀጋታት ክንቅፅል ኢና ዝብል ዘረባይ ተዛሪቡ ነዚ ከ ከመይ ከም ተብረሉና ክፈሉ ናይ ብሓቂ እቲ እዚ ናይ ስዋኣት ናይ ስንኩላን ነገር ላኣላውነት ክተብዕል ከለካ ወይ መዓልትና ፅምት ክትብዕል ከለካ ቅዳማይ ዝመፅእ ነገር ንስ እዩ እቲ መጀመርያ ግምጋምና እድሚ ብዛዕባ ቁጠባ ብዛዕባ ዓቕሚ ሰብ ኩሉ ግምጋምና ንሱ እዩ እቲ ቀዳማይ ክመፅእ ዝግብኦ ማለት እዩ ንዕኡ እንድሕር ወንዚፍከያ እንታይ እዩ መሲልካ ከምዚ እስያስ ኣንድነታዊ ድዩ ንዕኡ እንድሕር ወንዚፍከያ ነቲ ናይ መስዋእትን ነቲ ናይ ስንክልናን ናይቲ ናፅነት ተኸፍለየ ነገራት እንድሕር ረሲዕካዮ ኦረዲ እቲ መዓልቲ ናፅነት ከዓ ውዒልካ ሓዲርካ ክትርስዕ ኢኻ ድሕሪ ግዜ ማለት እዩ እቲ መዓልቲ ላኣላውነትና ናፅነትናን እዞም ስንኩላን እዞም ስዋኣትናን ክልተ ዘየናፃፀሩ ነገራት እዮም ነቲ ዘኪርካ ነቲ ሓደ ክትርስዕ ኣይትኽእል ኢኻ ነቲ ሓደ ረሲዕካ ከዓ ነቲ ሓደ ክዝክር ኣይትኽእል ኢኻ ማለት እዩ መጀመርያ ናሕና ኣጀንዳ ክኸውን ዘሎ ንሳቶም ኣበራይ ደረጃ ኣለዉ ኣብ ምንታይ በፂሖም ኣለዉ ማለት እዩ እታ ዝፀላኣ ነገር እስያስካ ንሳ እዛ ጉዳይ ስንኩላን ጉዳይ ስዋኣትን ፈፂማ ክትላዓል ዘይብላ ነገር እያ ንስኻ ኣብቲ ናይ ኤርትራ ወይ ኣብ እስያስ ክትቀርብ ንድሕር ኮይንካ ብዛዕባዘን ጉዳያት እዚአን ፈፂሙ ኣብ ውሽጢካ ሕርክርክ ዝብለካ ነገር ክህልወካ የለ ከምዚኣ ንድሕር ዓይነት ሓሳብ ንድሕር ኣለያትካ ኮይና እንታይካ ትኸውን መሲልካ ትጠፍእ ማለት እዩ ካብቲ ከባቢ እስያስ ትርሕቕ ሕጂ ብኡ ከይተዛርብና ብዛዕባ እዞም ስንኩላን ብዛዕባ ስዋኣትን ከይተዛርብና መዓልቲ ናፅነት ወይ መዓልቲ ላኣላውነት እንድሕር ነብዕል ኣለና ብጣዕሚ ሓደገኛ ነገር ማለሲ ንሶም ዘውፅዎ ሃገርቲ ከመይ ጌርካካ ንዕኦም ረሲዕካ ነቲ ስንኩልንኦምን መስዋኣቶምን ረሲዕካ ናብ ካልእ ነገር ክትከይድ ከመይ ጌርካካ ክትከይድ ሕጂ እቲ እዚ ዘረባ ቀሊል ዝመስሎ ሰብ እንድሕር ኣሎ ኮይኑ ኣዝዩ ሓደገኛ ኣዝዩ ሓደገኛ እዩ መጀመርያ ዝስርዑ ኣብዚ ናይ መዓልትና ፅነት ይኹን መዓልትና ንገብሮ ነገራት ኩሉ ወላ እቲ ንሕና ኣብዚ ናሕና ፕሮግራም እንታይ ኣሎ ኣብቲ ናሕና ናይ ስርዓተ ቁጠባ ድዩ ታሪክ ድዩ ዛንታ ድዩ ኩሉ ግዜ እንታይ ኣሎ ኣትሊስትስ ወላ እቲ ሓደ ሰብ ኣውቲስና ናይ ኤቶቡስ ንድሕር ኮይኑ ወይ ገዛ ዝኾነ ትካል ንድሕር ኣለዋቶ ኮይና እንታይ እዩ ዝብል ኣብቲ ናሕና ሕጊ መሲልካ ስንኩል ብዘይ ፀገም ዝኣትዎ ክኸውን ክኽእል ኣሎ እቲ ናትካ ትካል ይኹን እቲ ናትካ ናይ መጓዓዝያ ኹን ገለ ትካል ማለት እዩ ግደፎ እቲ ናይ ሃገር እንታይ ብዛዕባኦም ሕሰብ እንታይ ግበር መግደፎ እቲ መሰረታዊ ነገር ማለት እዩ ሕጂ እዚ ብጣዕሚ ሓደገኛ እዩ ኩሉ ግዜ ንሰማእታትናን ንስንኩላልናን ድሕር ረሲዕና ኦረድታ ላኣላውነትና እውን ክንርስዓ ከምኡ ከዓ ዝግበር ዘሎ እስያስ ኣፍርጡ ዝተሓለፈ ንዓና ምድኻም ንዓና ስዋኣትና ከይዝከሩ እቶም ኣብዚ ናይ ናፅነት ንላኣላውነት ሃገር መዓት ነገራት ዝገበሩ ሰባት ንከይዝከሩ ብብዙሕ ተገይሩ ከይዱ ከይዱ ከዓ በቃ ስዋኣትና ሸፋትዮም ኣብ ሰኺሮም እዮም ተሰውኦም ተባሂሉ
እቲ ዝኸደ ነገራት ርኢና ኢና መዓት ነገራት ማለት እዩ ሕጂ እዚ ምንቅስቃስ መፅኡ መዚ ስዒርና እታ ላላውነትና ወይ እታ ናፅነትና ሲ ህያብ ናይ ስውኣትናያ ናይ ስንኩላና ናይዞም ብሂወት ዘለዉ ተጋደልትን ህያብ እያ እታዚ ዓበይት ህያብ ምስያ ገይሮምና ምናልባት እዞም ሕጂ ምዚ ሕጂ ዘሎ ኩነታት ኣረኣዮም ንዕኦም ከም ዝገልፅዎም ብዙሓት ሰባት ኣለዉ ግን ንሕና ከም ምንቅስቃስ ወይ ከም ሃገራውያን ከዓ ኩሉ ግዜ ስውኣትናን ስንኩላናን ወላዞም ዘለዉ ህልዋት ተጋደልትን ምስታ ዓልትናፅነት ናይ ሓደ ሳንቲም እንታይ ዝበሃል እዮም ወይ ነፃፂልካ ክትሪዮም ብጣዕሚ ሓደገኛ እስያስ ከዓ ነዚኣ ንዕኦም ንምርሳዕ ዝገብሮ ኩሉ ግዜ ነገራት እዩ ስለዚ እዚኣ ክንጥንቀቐልና ኣለና ክብል ዘሊ ቴንክዩ ስባት ላብ እስከናባኻ ምናልባት እቲ መንፅ ብንፅፍታሕቶ ክትርድኦ እቲ መስዋእትስ ንዕኡ ንረስዓ እዮ እቲ ስንክልና ኣብ ሕድገት ንግበር ብዛዕባኡ ሳይ ንዛረብ እዩ ዘሎ ብዛዕባኡ ኮይኑ ዝዛረብ እቲ ናይ ዕደና ወይ ከዓ እቲ ፀጋታት ዝብሎ ዘለካ ንዕዩ ንዕኡ ግን ክንሰርቕ ክንቅፅል ኢና እዩ ዘሎ እዋ ሕጂ እንታይ ምስለካ እዚኣ ተቐዳመይቲ ሓደገኛ ዘረባ በቃ እቲ ህዝቢ ተስፋ ቆርፅ ከም ዘለዎ ብዛዕባቶም ስዋኣዲ ብዛዕባቶም ስንኩላን ደይኮነስ ብመሰረት ወላት ህዝቢ ተስፋ ክቆርፅ ኣለዎ ዝኾነ ነገርስ እንታይ ክገብር የብሉን ክሓትት የብሉ ንእሽተይ ነገር ስብለካ ኣለ መሰረታዊ ዝኾነ ነገር ወላ ክሓትት የብሉ ምክንያቱ ብቆንዱ እዚ ልዑላውነት ወይ ዝናፅነትሲ ናይ መን እዩ እንተይልካ ናይቲ ህዝቢ ይኮኑ ናይቶም መስዋእትን ስንክልናን ዝኸፈሉ ነዚ ሃገር ክውንቲ ዝገበርዋ ናቶም ሕጂ ተቀዳማይ ክኸብር ዝግብኦ እቲ ሃገር ግምታት ወይ ክግምገም ዝግብኦ ናይ ስዋኣትን ናይ ደቂ ስዋኣትን ናይ ስንኩላንን ናይ ድሰንኩልን ደቂ ስንኩላን ሲ ናቶም ምንታይ ጌርካ እዩ ክግምገም ዝግብኦ ዓመት መፅ ምክንያቱ ኤርትራ ከም ኤርትራ ኤርትራ ከም ሃገር ሓማስን ጠጠው ኢላ ዘላ ሲ ብየናይ ዋጋ እዩ በተን ካብ ሓደ ገዛ 7-8 መስዋእትን ስንክልንናን ዝኸፈላ ውሑዳን ስድራ ቤታት ብናተን ኮን ሕጂ ነዚአን እንድሕር ዳ ንረስዓዮ ንዕኦም ኣይትዘክርዎም ትብል ሃሊ ካብለካ ኣሎ ብመሰረቱ እቲ ህዝቢ ተስፋ ክቆርፅ ኣሎ ብዛዕባ መንፃኢሲ ዝኾነ ነገር የሉ ስለዚ እንታይ ክንገብር ኣለና ይብለሎ ከይተልዕልዎም እዩ ምክንያቱ ሶም እንድሕር ዳ ተላዒሎም ንሱ እንታይ ክኸውን ክሕተት እዩ እቲ ሽግርሲ መፍትሒታቱ ክድለዮ እዩ ማለት እዩ ሕጂ መፍትሒታት ናይቲ ሽግር ንከይድለ እንታይ ክትገብር ኣለካ መስዋእቱ ዶ ስንክልና ዶ ኢልኩም ከይተልዕሉ እዩ እዚኣታ ቀዳሜይቲ ሓደገኛ ነገር ካልእ እቲ ብኤርትራ ዝግበር ዘሎ ፀጋታት ዝብሎ ዘሎ ኣብታዊ ሓደ ፀጋ የለን እቲ ተፈጥሮዊ ሃፍቲ ዝበሃል ካብ እግዚኣብሄር ዝወሃበካ እቲ ብትሕቲ መሬት ዘሎ ወርቂ ድዩ መገለ ድዩ መዓድ እንዲስ ንዕኡ ዩ ፀጋታት ዝብሎ ዘሎ ሕጂ ፀጋ ግን ባዕልካ እንታይ ትገብሮ እዩ ፀጋስ ባዕልካ ትፈጥሮ ኢኻ ታሃፍቲ ትፀጋ ሰሪሕኻስ ነዞም መዓድ መስዋእት ዝኸፈሉ መዓድ ዝሰንከሉ መዓድ ተጋደሉ እንታይ ምግባር እዩ ግቡኦም ምክሓዝ በቃ ኤርትራስ ብሕጂ መስዋእቲ ክኸፍለላ ክስንክለላ ክሓስበላ ክመራምርላ ቴክኖሎጂ ክፈጥር ሳይንስ ኮይኑ ገለ ክገብር እንድሕር ዳኣ ኮይኑ ነቲ ህዝቢ ብዋጋ ዝኸፈለ ዋግኡ ክትመልሶ ኣለካ ክትኩሕሶ እዩ ዘለካ ከም ሃገር እውን ፅባሕ ንጎሲ ተስፋ ከም ዘለዎ እታ ሃገር ኤርትራስ ሃገረ እያ ኢሉ እንድሕር ዳኣ ክኸፍለላ ኮይኑ መስዋእት ብለካ ኣሎ ቀዳማይ ክትገብሩ ዘለካ እንታይ ናይቲ መስዋእትን ስንክልናን ዝኸፈለ ህዝቢ መጀመርያ ናቱስ ወግዓዊ ዝኾነ ነገር ክተረጋግፀሉ ኣለካ ኣብ ኤርትራ ግን ዝሕዝን ነገር በዛ ኩባያ ማይ ዝስተ የለም ረፎ ዝንብሎ ዘለና ክትረጋገፅ ሕጂ እዚ እስያስ ካብዚ ዝሃድም ዘሎ ነዚ ዝኾነ ሰብ ከየልዕሎ ዝብለሎ ኣብ ኤርትራ ሓደ ሽግር የለ ኣብ ኤርትራ ዘሎ ፀገም በቃ ብምልአን ስድራ ቤታት ስዋኣት ለመንቲ ኮይኖም ተደርብዮም ገሊኦም ኣብ ሲና ኢሎቶም ተሸጦም ቶም ደቆም ኣብ ባሕሪ ጠሊቆም ኣብ ሱዳን ዲብ ገለ ናይ ቀቢላታት መፃወቲ ኮይኑ ናዋልዶም ቅልምለ ብትንትን እዮም ኢሎም ቶም ደቂ ስዋ እቶም ደቂ ስጉላን ከዓ ብዓይኖም ከሎ እቶም ደቆም ለመንቲ ኮይኖም ደቂ 2 ዓመት 3 ዓመት ማስቲካን ሽጋራን ንሸጡ ኣብቲ ስመር ያድብለካ ሎ ትምህርቲ ኣይምሃሩ እዩ ምክንያቱ ስድሩ እቲ ቦሲ ምእንቲ ሃገር ሰንኪሉ
ክሰራ ኣይክን ደሞዝ ከዓ የብሉ ብቀዳማይ ኣነ ኣብዚ ቲቪ ኣምፅኦም ማሓደስ ካብ ገዛ ይወፅን የብል ስንኩሉ ኮይ ኣብ ነብሱሲ ማልያ ዘይብሉ ስኩጀይ ደሎ ምእንቲ ዝሃገር እንታይ ኮንካ ኢኻ ሞ ደገር ይትወፅ ምስ በሎ ምስ ተክትሕወስ እንተኾንካስ እንታይ ክህልወካ ኣለዎ ኢሉ ምሕወስ ክህልወካ ኣሎ ኣነ ካብዛ ጅበይሲ ሳንቲም የብለይ ኢሉ ሕጂ ሕሰቦ ነዚ ሃገር ልዑላውነት ደምፀ ናፅነት ደምፀ ብሕፍረት በቂ ሓፊሩ ብገዛ ተደርብዩ ሕጂ ግን መን ዝቆርዑ ላዮም ኮይና ኤርትራ ከዳዓት ነዚ ሰራዊትናስ በቃ 20 ዓመት 30 ዓመት ከም በዓል ወጣባ ወዲ ባሻይ ድብሎ ሰራዊቱ ኣብ ምስ ትግራይ ኮይኑ ሰራዊት ሒዙ ኣንፃር ሰራዊትና ድዋጋእ ዝነበረ 20 ዓመት ዘድመየ ኣብኣትዮም መዓት መንእስያ ድወዱ ኣብ ስመራክብ ብክብሪ ብክብሪ ኢንተርቪው ይግበረሎም ኣሉ እቶም ስድራ ስዋ ስንኩላንከ ኮይ ትዝልዕልዎም ጉዳይና ኣይኮነናቶም ይብላ በቃ ሕጂ ትዕላማ እንታይ እዩ ዝንተልካ ነዚአን ደለዋ ፀጋታት ድብለን ዘሎ ነዚ ኣብ ካርነሽም ኣብ ድባርዋ ምድርዝን ዓዲ ንፋስ ዘለዋ ነዘን ስሚ ድፍእድፍእ ኣቢሉ ተን ገንዘብ ሒዙ እስከመይ ይሃድም እዩ ስያስ ኣብ ኤርትራ ወይ ከሃድም ወይ ከዓ ነብሱ በዓሉ በ ከም ከልቢ ከምዚ ናይ በዓል ቀዛፍ ድ ከም ገለሲ ኣብ መንገዲ ተጎቲቱ ክመውት ወይ ከዓ ክሃድም ነዚአን ዝብለካ ዘለካ ኣውፅኢስ ክሃድም ሕጂ እንታይ ብለካ ዘሎ ኣስተዑ ስዋዕ ትበሃሉ ከይተልዕልዎም ስንኩላን ትበሃሉ ከይተልዕሉ ሕጂ ነዚኣሲ እዚ ዝደገ ዘሎ ሰብሲ ብምንታይ ይኽርዶ ናበይኻ ንቅድሚ ክትከይ ድሕር ድኣ ፀጋታትና ጥራይ ናብቲ ፀጋታትና ጥራይ ከነማዓድሉ ኣለና ዝብል ኮይኑ 20 ዓመት እንዲ ዝፀጋታት ወፅ ናይ ኣደባባይ ምስጢር ኩይ ናብቲ ቪኤርይ ባዕሎም ኣምፅኦም ሲ ክንደይ ቢልዮን ቶን እዩ ብወርቂ ሲ ናብ ቻይና ተሸይጡ ኣብ ያሉ ዝኩሉ ቢልዮናት ገንዘብ እንታይ ተገይሩሎም ዞም ስድራ ቤታ ስዋ እንታይ ተገይሩሎም ዞም ስንኩላ እንታይ ተገይሩሎም ዞም ተጋደልቲ ከም ሃገርን ከም ህዝብን ስንታይ ረቢሕና ካብዚ ፀጋታት ድብሎ ዘሎ ወርቂ ድዩ ወላጓት ኤቨር መዓት ማዓድና ወላ ሓንቲ ሕጅስ እዚ ሓደገኛ ነገር እዩ ዝመንእሰይ እዚ ነገር እዚ ብጥብቂ ብጥብቂ ሲ ክሓተሉ ክዛረበሉ ቀንዲ ጉዳዩ እሲ ካልእ ወላ ሓደ ጉዳይ የብልና ስለዚ ዝትክምለስ ዘለዎ ሕቶ ናይ ስዋዓትን ናይ ስንኩላንን በቃ ዝኮፈልዎ ዋጋ ኣብ ሓፂር ግዜ እንታይ ክኾኑ ኣለዎም ክሓስ ኣሎ ግብኦም እዩ በቃ ክብረቶም ሲ ክረኽቡ ኣሎ ስለዚ እስያዝ ግን ካብዚ ንክሃድም እንታይ ዝብል ዘሎ ስለዚ እዚ ግን ኣይርሳዕን ናልባሽ ምስ ግዜና ናብ ካልእ ክንከይ ፅቡቅቲ ሰባትላ መዓት ነገራት እንታይ ገይርዎ ዘላ ዘናቢዕዋ ኡ እውን ትንሕና ንብሎ ቅድሚ ሕጂ በቃ ስዋኣት ኩሉ ህዝቢ ያሰውዩ ነፍሲ ውክብ ስድራ ያሰውዩ ገለ ዝብል ነሩ ሕጂ ናይ ስድራ ቤታት ምዃኑ እውን እንታይ ይገለፅ ኣሎ ማለት እዩ ሕጂ በዚ ዝመንእሰይ ግን መዓት መስዋእቲ መዓት ስንክልና ብነፍሲ ወከፍ ገዝኡ በሰላ ከለዎ ዘይተካሓሰ ከሎ ግን እንታይ ይብሎ ኣሎ ንክርስዑይ እንታይ ዝገብሮ ዘሎ ዘተባብዑ ዘሎ እዚ እውን ከቢድ ቃላት ገይሩ ገለይ እንታይ ገይርዎ ዘሎ ሸፋፊኑ ዝዛረቦ ዘሎ ማለት እዩ ናብታ ትከይድ ናባካ ሰባት ኣብ እዚ ኣብ ደገ ዝግበር ዘሎ ዕግርግር ብኤርትራውያን ቀፅልዎ ሓርበኝነት እዩ ዝብሎ ከንመኒ እስካብኣ ንሽ ዋላ ሕፅር ኣቢልካ ብርሃልና ያ እዚ እኳ ዓወታ ከም ሕቶ ዳ ኣምፂኢካዮ እምበር ኣብዚ 2 ዓመት ብዘይ ምቁራፅ ነዚ ዕግርግር መን ፈጢርዎ ብከመይ መፅኡ ንምንታይ መፅኡ ሲ ኢንዲተይል በቃ ብሓፀርቲ ቪድዮ ብከምዚ ላይ መፂናስ ነዚ ህዝቢ እንታይ ገርና ኢና ነጊርና ኢና ሕጂ በቃ እስያስ ብኣወል ስዕድ ገይሩ ነዚ ነገር እዚ ኣብ ሽወደን መፂኡ ኣወል ስዒድ ኣበያ ኣለዉ እቶም ከምዚ ዝብሉ ዝነበሩ ዶ ስዒርናዮም ዶ በቲናዮም ዶ ንሕና ከምዚ ዶ ሻዕብያ ዶ ከምዚ ዶ ስባ ግንባር ዶኢሉ እንታይ ገይርዎ ነዚ ምክንያቱ እቲ ኤርትራ ከምዚ ንብሎ ዘለና ብኾነ ነገር ስለዘየለ ሽግር ክትፈጥር ኣለካ እስያስ ኣብ ሽግር ኣብ ኩናት ኣብ ፅልኢ ኣብ ሞት ኣብ ፍርሒ ኣብ ድኽነት እዩ ዝነብር እምበር ኣብቲ ዘማት ሰላም ክነብር ኣይክን ስለዚ እንታይ ክገብር ኣሎ ኩናት ክፈጥር ኣሎ ዕግርግር ክፈጥር ኣሎ እዚኣ ከዓ በቃ በዛ ድብላ ዘለና ብኣወል ስዒድ በዝግብሮ ሰዶም ካብ ኢትዮጵያ ዝመፀ ጀበርቲ ገይሮም እንታይ ገይሮማ ንሕና 2 ዓመት ሙሉእ ኢና ዝዕግርግር ደው ክብል ኣሎ ደው ክብል ኣሎ ሕጂ መንፅር ናይዚ ኣብ እስያስ ድማ ኣብ ስታድዮም ኮይ እንታይ ብል ነይሩ ነዚኦም ኣብ ደገ ዘለዉ መዓት ሓርበኛ ዝፈፀሙስ ቆፅልዎ ብላ ሕጂ ሓርበኛ ማለት ጅግና ማለት
تردي خان حربني أي نبرني تاريخي دور رزدبل ناي بعلفا بيان تزدروفو نتجينا من تهاو قرو نزم نلومت أنا حنا سوا أسو كلان تدرف تدرفي وي تدرسة حجن تاجرو أنا شو بقى أمزي عن تدبلنا إما بقى نحسرت يبونه تنتينا حجن نزب زدقة كم كلب تجافات يفوز ما ودلو أربعة دقوم حمش دقوم قدي فهم جه النبسة دقات وزلو من أنت حدث أستس قبرصو دومن من أنت بزلو عليه طويل نايل استرودو نايل ود أدقن زموت زلوزي جواني ميلو حربني تاتيم قط سلويلو مغنياتو نص أنت خونالو دك يسوع حبرالو شجرك فطرالو أبزي زبزب فطر شجر أو وش تيرترا دك يسكع خط حضرل مغنياتو بقات السدرة بزبزب وش تزجدلو زون كل عبا أسلو خمس خونالو توهيلو بتليفون دي بجنة تك خون بوس أجن دخس بو ترايك الزر زبزب تزجدلو قاعد تافع خمّو هجمن صرنا ترايو ولا لو مريت مال ديون تاي ما يتولو لو بسرعه قصيلهم تدربيهم على التكوين مالو ابزي تيك توك سب تريلا قبيش انقذ بقال انتاي خونالو يحنا قالو يموتان نزي انتاي بلك هذا لو قتلو مغنيازو زبز دقدو لو هزبس نعين تاي ناتي مسارحي ناتي بقى سقيلو دوم زخعو سقيلو انتاي زخو داسم عند رأيه كم انسسا زموت ناتي مسارحي حتى يروس كم زي سئل كان نسب أبتو تبلو عند الله كاتو قتلو دمو قومي حجناتو مسارح سلزغنو جوغانيو نعو جوغانيو هدو مقلت سقن رأيو تحربن يادو بلشم نمن هيبو نحادة درباية بزي ناي والفير كوينو ولا حانت بولوتيكا يردو أقل يردو ناتو يوسف الإديت كوينو مزخوض دلو لعن طيب لك هدلو بدون كور الناس أنو سوقف عدتك بقى ارتراودي او بقى زيوم انسساتات يوم انسساق مانا يكون انسساق لومو تماهيرو قوز افلت بقى بزي يوتيوب ستري مالا كالبدي دموز بقى تماهيرو مي زيوم تحت انسسا يوم تفلت ديها حجي تحت انسسا زلو زغم تايلو مالو تقاتولو تفو نعيك ام السارعيهم ابزي عدقاء سلام جيران غنبرسي باي تفوتركم اللي يزبلون حجي نزي يومي حربا نياتات دبلون دول سوعي نحنا قم بزقات امي زعقرقر تطوبل أيدلن، نوخ كاتر يموت يا زبلة، يكاتر يموت سخم يقول، نتهاجر كمان سخم يمتهم، كم زعنة تتحسس وازلهم، سخم يمولا توموتوس نعنا قدينا يكون، نحن ناس كل تعمة مولينا، زعجر جرزي زشجر كمسيو، قدوفو ربعه ما يكونن، نيسياس نزت أستس قبرص دومي زرب حنا لا يتنكتر نتزاينر، هجغارا يقتصلو وولا مال، هجتو قتصلو زدلة يقتصلو يموت شجر يقول، تام قلتي تكنزيع. فبغتي سوات أمان من الوقت من صرت يا مثلاً نتاتق تلحطهم كيد نسوان لوش نغوسي دسالة تيك توك أتينيرو سمعونيره نزاح حج سوات لعب كبلات أنا دبملهم نيرو زوم ماي برجيت لحمود زبالو بمزحه ما بتي ناي تيك توك أتيهم نيرو نحن ناس نملكهم نير نازسي قداينا إسياسيو أما إسياس أجندة أتيهم يكون تموتوا زلهم لا أبنا هنا دنكورنا أبنا هنا حسرت أبنا هنا دخلت أبنا هنا بقى دخلت يزنبر إسياس نبلوكم ميرنا حجيت مالي انتهي لكم سمعكم موضو بلو ميرو وحقهم يكون بلو نيرو من إسياس بحافي شاء إسياس بيتخم بلوت سنحنا نحنا قلسة بأمننا نيرو وقعونا تالبسوه قلت مالي أبزينا يا معالتناتنا وقعونا تالبسوه مالك وحقهم يكون كم زخمزتوا من نيركم وحقهم تم قتلوا صراحهم ادوكا قتلوا يلوا مالتي انا سمعني رد سنه 55 صراحهم حجي زياده خاو اف سمعوا ترديهم وحق هاي قاولوا لي رم دساله مغو سمعني ر طبق نغري سياسه قاهم بلم مالتي قتل استانه موداتا انا بخيما بسوات لا غيرنا شعو او فلانا موداتا حتى زاز مو موداتا شنكت زبوقوتو عبل الجبت كينات كوش تقول الله ما كتذب النتاي مالتي نالبات إسياس تاي ومسيل كاهو لغزي إسياس عم تاي زنبر أبكم وعم ناي كينات كل لغزي عم نفسو كفزر باناتو كينات كي تنبهال متسب أي كينيو حجين تاي زخا مغسلتا نايتي نسو أبتوشت أوي نغرات
ህዝቢ ንከይግደስ ዝገብሮ ነገራት መቐፀልታ እዩ ማለት እዩ። ኩሉ ግዜ ሰብ ጠሚየ ክብል ፀንሕ ወይ ከምዝደልየ ክብል ፀንሕ ማለት እዩ። ካብኡ ዝዓቢ ነገር ምስ ነገርካያ ግን እንታይ ዝኸውን መሲልካ ነቲ ነገራት ነቲ ካልእ እንታይ ይገብሮ ይርስዖ ማለት እዩ። ሕጂ ሰብ ዝኾነ ይኹን ነገር ጠለባት ንድሕር ፀኒሕዎ ወይ ገለ እሞ ከምዚ ሓደጋ ኣጓኒፉሎ ንድሒልካ እንታይ ዝኸውን ሰብ ናብ ካልእ ሓንጎሉ እሳ ይገብር ማለት እዩ። ሕጂ እስያስ ኩሉ ግዜ እንታይ ዝገብር ኩናት እዩ ዝፈጥር ኣብ ሂወቱ። ሕጂ ኣብዚ ከባቢና ዝረኣየና ኩናት የለን። ኢትዮጵያ የላን፣ እዚ ሱዳን የላን፣ ኣብቲ ከባቢና ዝኾነ ዘስጋኣና ሓይሊ የለን ኣብቲ ከባቢና። ምናልባት እቲ ናይ እስያስ ኣጀንዳ ወይ እቲ ናይ እስያስ ድሌት ኩሉ ግዜ ናይ ኣንድነት ስለ ዝኾነ እዞም ኣምሓሩ ከዓ ኣብዚ ናይ እቶም ናይ እስያስ መሳርሕቲ ኣምሓሩ እዮም። ኣብዚ ናይ ኦሮሞ ኣምሓሩ ከዓ ብጣዕሚ እዮም ተሃስዮም ኣብዚ ኩናት ማለት እዩ። ሕጂ ኣብ ነታ ቤተ መንግስቲ ናይ ኣዲስ ኣበባ ፅቡቅ ገይሩ ከልሉ ነታ ኣዲስ ኣበባ ተቋፃፂርዎ ኣሎ። ኣብኣ ምእታው ከልእዎም እቶም ኣምሓራ ከዓ እቲ ኩናት እንዳንውሑ ምስገደ ዳርጋ ተዳኺሞም እዮም። ሕጂ ምናልባት እስያስ ኣብ ክስታ ክገብሮ ደልዩ ንድሕር ኮይኑ ምናልባት እናቱ ክስታ እዩ ማለት እዩ። እስያስ ሓንጎተስ እዩ ዝብሎ ኣይፈልጥ ንሓሳ እስያስ ኣብ ኤርትራ ሲ ልዕሊ ኣምላኽ እዩ ስልጣን ዘሎ። ብሓፂሩ ግን ነቲ ኩሉ ግዜ ኣብ ከምዚ ዓይነት ዝነብር ብፍላይ እስያስ ኣብ ኩናት ስለ ዝነብር ኩሉ ግዜ ብከመይ ኩናት ይፈጥር እንታይ ገይሩ ኩናት ይፈጥር ከምዚ ወይ ኩናት ኣይፈጥር እኒ ክትብላ ይትክእል እቲ ዘለዎ ሽግራት እቲ ዘለዎ ነገራት ናይ እስያስ ኩሉ ግዜ ኣብ ኩናት ንክነብር እዩ ዝደፋፍኦ። ኩሉ ግዜ መንግስቲ ወይ ሓደ መራሒ ኣብ ስራሕ ኣብ ቁጠባዊ ነገራት ንድሕር ተፀሚዱሉ ኮይኑ ኩናት ኣይንታዩን እዩ። ከምዚ ናይ እስያስ ምስ ሰዓት 11 ተስኡ ዓድሃሎ ኮይኑ ምስ ኣወፅዒት ክዕልል ገለ ክሳይ ክፃወት ዝውዕል ንድሕር ኮይኑ እንታይ ክገብር ኢልካ ትፅበ? ኣብ ዝኾነ ኹን ግዜ ኩሉ ግዜ ኩናት ክህሉ ኢካ ትፅበ ማለት እዩ። ዝሓለፍናይ 20-30 ዓመት ድሃይ ኩናት ዘየ ኣሎ ከሎ ድሃይ ኩናት ድምፂ ብረት እንዳሰብዓና ሓሊፍና ብሰንኪ እስያስ ማለት እዩ ዘረቡ። ሕጂ ነቲ ህዝቢ እንታይ እዩ ካልእ ንከይሓስብ ወይ ካልእ ትፅቢት ንከይገብር እቲ ናይ ኩናት መቐፀልታ ናይቲ ዕፈና እቲ ሰብ ኣብ ውሽጡ ዘሎ ኩናት ኣሎ ንሒድከያ ነቲ ኣብ ውሽጢ ዓዲ ዝግበር ግፋ ነቲ ተዕሊም በቃ ኣብ ዓዲ ደዊ ኢልካ ክትዕልል ከለካ ኩሉ ግዜ ኣብ ተዕሊም ኣለና ከምዝለና ኢካ ትሰምዕ ኩሉ ግዜ ማለት እዩ። ሕጂ ንዕኡ ከዓ እንታይ ይገብሮ ሌጅስመሲ ሂቦ ማለት እዩ። ኣሀ እዚ ተዕሊም ዝግፋ ዝገለ ዝግበር ዘሎ ስምካ እዚ ፀላኢ ስለዝመፀና እዩ ፀላኢ ስለዘለና እዩ ይብልቲ ኣብ ውሽጡ ዘሎ ማለት እዩ። ናይ ብሓቂ እቲ ኣጀንዳ ኣብ ውሽጡ ዘሎ ግን እቲ ሰብ ከይቀስን ከይራኸብ ከይሰርሕ ዓልታዊ ሂወቱ ከይገብር እቲ ተዕሊም እቲ ግፋት ገለ ዝግበር ግን ከምኡ ትገብር ሞ ፀላኢ ከም ዘለና ኩናት ከም ዘሎ ኩናት ክውጁልናይ ሓስቡ ከም ዘለው ጌርካ ከዓ ነቲ ትገብሮ ዘለካ ነገራት ወግዓውነት ተልብሶ ማለት እዩ። ከምኡ ኮይኑ ይስምዓኒ። ኣብቲ ከባቢና ግን ዝኾነ ናይ ኩናት ነገራት ዘሎ ኣይመስለንን ዓቕሚ ዘለዎ ክዋጋእ ከዓ ዘሎ ኣይመስለንን ማለት እዩ። ፈዚቲ ኤማ እስከ ሰባት ላባ መወዳእታ ና ክዓድል ክበካ ታሕቶ ዝተረዲያካ ንፅርትያ ዓወታ እታ እንታይ ምስለካ ሕጂ ወላ ትዝሕዝን እንታይ ምስለካ እቶም ጭንቀት ዘለዎም ገበትን ዓብለልትን ሲ ኩናት ክፈጥሩ እዮም ዝብሎም ዘሎ ሕጂ መን እዮም እቶም ገበትን ዓብለልትን ወላ ኣይነግረካን ኩሉ ብዛዕባ እንታይ እዩ ብዛዕባ ዘይርድኦ ነቲ ህዝቢ ዘይርድኦ እንታይ ካቶም ፃሉ እቶም ገበትቲ እቶም ዓብለልቲ እቶም ጭንቀት ዘበገሶም ገለ ዝብሎም ዘለዉ ሱዳን ድዮም መን እዮም ሱዳን የላን ከም ሃገር ኢትዮጵያ ድያ ኢትዮጵያ የላን ከም ሃገር ምስ መን እዩ መን እዩ ኩናት ክኸፍተለ እዩ ትብሎ ዘለካስ መን ሕጂ ኣይንገርን እዩ ወላ ንሱ ምስ ከምዚ ዓይነት ሃገር ወይ ምስ ከምዚ ሲ ዶባውዲ ከምዚ ክንከውንና ሞ ኩናት ክንኣቱ ናልካ ውን ወግዓዊ እንታይ የለ እንታይ ደኣ ኩሉ ግዜ እቲ ህዝቢ ናይ ቁጠባ ድዩ ብሓፂሩ ናይ ለውጢ ድዩ ክጣየስ ድዩ ገለ ክገብር ድዩ ሓሳብ እንተከየምፅእ እንታይ ክትገብሮ ኣለካ ኣብ እምሩ ኩናት ትፈጥሮ ኣብ እምሩ ኣብ ሓንጎል ቅድሚቲ ኩናት ምፍጣሩ ስብለካ ኣሎ ኣብ እምሩ ኩናት ትፈጥሮ ኩሉ ብእምሮ ዩ ዝስራሕ ኣብ ሓንጎሎ ሕጂ እቲ ህዝቢ እንታይ ሂብዎ ኣብ መወዳእታ ናይቲ መደረ ኩናት ክመፅ ምኳኑ ፅባሕ ንጎሲ
ኣብ ኩናት ክን ኣቲና ሞ ብዛዕባ ቁጠባ ዶ ብዛዕባ ቅጫን ፀባን ዶ ብዛዕባ ማይ ዶ ብዛዕባ ኤሌክትሪክሲ ኣይትሕሰቡ ወላ ፅባሕ ንጎሲ ስዋኣትና ክንንገር ኢና ኢልኩም ኣብዚ 20 ሰነ ኣይትፀበዩ ተወሳኺ ኩናት ኣሎ ይብለካ ዶ ብሕጅስ መዓስ ዝስዋ መዓስ ዝስንክል መዓት ዝባታተን ስድራ ቤታት ክህልዋ የን ስለዚ ብዚ 20 ሰነ እውን ብ20 ሰነ ኮይኑ ሲ መዓልቲ ስዋኣት ሞ ዘይንገር ኢልኩም ሲ ከይተሓቱ ይብለ ብዛዕባ ዝመፅኡ ኩናት ኣይኮነን ዘርብ ዘሎ ኣብ እምሩ እቲ ህዝቢ በቃ ብሕጂ እውን ኩናት ከም ዘሎ ፈሊጡ እንታይ ክኾን ኣሎ ክዳሎ ከም ዘሎ መዓስ ብዘየገድስ ከምዚ ኣማ ንድበሎ ላድዕ ፅባዕ ኣልዕላ ቢል ኩናት ክጅምር ክእል ሽግር ይብሉ ፍርዲኻ ኣለካ ተቐንዲ ነገር ግን ነቲ ህዝቢ ዓፂኻ ኣብ ፍርሒ ኣብ ራዕዲ ኣብ ኩናትን ወሮ ኩናትን ኣብ ጥሜት ኣብ ተነፅሎ ኣብዚ ኩሉ ኣኽቢብካ ኣብ ኤርትራ እቲ ህዝቢ ዝበሃል ዘሎ ስመራን ከባቢ ካልእ ህዝቢ የለ እዚ ፕሪፈሪ ኣኮሎ ዛይ ሰራየ ዝወገሎ ዝበሃል ዘሎ የለን ኣብኡ የለን እቲ ካልእ ሰብ ክሳግም እዩ እንታይ ትኸውናላ ኤርትራ እውን እንታይ ይብሉ ሕጂ ነዛ ስመራን ከባቢኣን እንታይ ክትገብሮ ኣለካ ክትሕዞ ኣለካ ብዝኣእምራዊ ኩናት ክትሕዞ ኣለካ ሕጂ ዝተውዕል እዚ መንእሰይ እዚኣ በቃ ብሕጂ ሲ ኩናት ኣሎ ወላ እዚ 20 ሰነ ሲ ስዋኣትና ይነገረና ስከይትብሉ እዩ ምክንያቱ ኩናት ክንገብር ኢና ይብለካ ሎ ይገበር ኣይገበር እቶም ዓብለልትን ገበትን ትብሎም ዘሎ ከዓ ኩሉ ግዜ እቶም ዓብለልትን ገበትን ትብሎም እዮም ሜርካዶ ምዕራብ እዮም ዝብሎም ኣብቲ ከባቢና ርእይዎም ዝፈልጥ ሰብ ኣሉ ንመጀመርያ ግዜ ዝዓቀብ ሰላም ኮይኖም ኣብ ኤርትራ ብመጀመርያ ግዜ ሰራዊት ፃዕድሪዮም ፀልም ትሕዋ ዘሎም ዝረኣናዮም ሽዑ ብድሕሪ እስ ክንደይ ዓመት ኮይኑ ኣሎ እዞም ትብሎም ዘሎ ኣካላት ርእዮናዮም ከም ዘይንፈልጥ ሕጂ ምስ መን ምስ ነይታ ሃገር እዩ ኩናት ክገብር ምዛማ ንበሎ ኢትዮጵያ እዩ ኢትዮጵያ ንባዕላ ዓቕላ ፀይዋ ኣሎ ሱዳን ከዓ ንባዕየሎ ምስ መን እቲ ኩናት ኣይኮነን ክግበር ድ ወላይ ግበር ብለካ ኣሎ ኣብ እምሮ ነሰብ ግን ብዛዕባ ቁጠባ ከይሓስብ ብዛዕባ ዝኾነ ነገር ከይሓስብ ቀዳመይት እንታይ ክኸውን ኣሎ ኣብ እምሮ ኩናት ክፍጠር ኣሎ ካልኣይ ብዛዕባ ዝስዋኣ ዶ ስንኩላን ዶ ገለ ዝበሃል ዘሎ ፅባሕ ንጉዕ 20 ሰነ ክመፅ እዩ ሰብ ከይሓትት ኣብ እምሮኡ እዛ 20 ሰነ ኩናት ክመፅእ ምዃኑ ኣሚኑ እንታይ ክኸውን ከም ዘሎ በቃ ሕጂ ኣስተውዕል እዚኣ ደርቢዋ ከይዱ ዘሎ ኩሉ ግዜ እንታይና ንብል ንሕና ኣብ ሓድሽ ዓመትን 24 ጉንበትን ናይ ሓሶት መብፅዓን መዓት ሽግራት እንታይ ገይርልካ እዩ ዝኽእል ደርቢልካ እዩ ዝኽእል ናይ ዓመት ዕዮ ገዛ እዩ ፅባዕ ንጎ በቲ ቁርዲት ኢትዮጵያዊ ጀበርቲ ኣወል ስዕድ ገይሩ እንታይ ከምፅ ኩናት ይዳለዎ ከም ዘሎ ገለ ከም ዘሎ ታ 20 ሰነ መሳገሮ ክትኮኑ ኣሎ ከምኡ ክመፅ እዩ ምክንያቱ ንሕና ስና ኣእምሮ ናይ ኢሳያሲ ልዕሊ ሓንጎሉ ንሕና ንፈልጦ ተረዲኻ ኣለካ ኢሳያስ እንታይ ሓስብሲ ንሕና ንፈልጦ ካብቲ ሱ ዝዛረቡ ስለዚ በቃ ኮይኑ ተሪፉ ነቲ ህዝቢ ተስፋ ምቁራፅ ማለት እዩ ብኩሉ መዳይ ተስፋ ኣቁሪፅካ እንታይ ምግባር እዩ እታ ናይ መወዳእታ ዕላማ እንተኽኢሉ ዝሃገር በቃ እንታይ ምግባር እዩ ናብ ኢትዮጵያ ምስ ኣንድነት ምዕዋሳ እዩ ትፅቡቕ ነገር ግን ከምዛ ቀዲሙ ዝበላ ኣማን በቃ ወላ ሓደ ዚ ናሽናሊዝም ናይ ኦሮሞ ድ ናይ ገለ እንታይ ኮይኑ ዓጋት የብሉ ኣብ ኢትዮጵያ ካ ኩሉ ሶማል ሶማል ኮይኑ ትግራይ ትግራይ ኮይኑ ዓፋር ዓፋር ኮይኑ ገለላ በቃ ንሓንቲ ኢትዮጵያ ትበሃል ሃገር የለ ሱዳን ከምዚ ትሪኦም ዘለካ በ ብቀቢልኦም ገለ ኮይኑ ወላ ሓንቲ የላ ሕጂ ኣብ ዓለም ዝሞተ ዞምቢ ኮይኑ በቃ ደስተን ፍስሬሳ ኢሳያስ ጥራይ ኮይኑ እሱን ሓሶት እንተሪፉ ጠጠው ኢሉ ኣሎ ተዘየ ለ እዛ ድበላ ግን በቃ ነቲ ህዝቢ ተስፋ ንመቁራት ካል ወላ ሓንቲ የብላን ተንኪዩ ግዜካ ክንሕዘግ ቴንኪዩ የቀኒልና ኩላትኩም ምሳና ዘምስኹም የቀኒልና ከምኡውን ሰባትላኣት ኣማን ክኣክለና ነዊሕና እውን ጌርና ዳርጋ ምስለኒ ኩሉ በሪሂሎም ክኸውን ከዓ ተስፋ ይገብር እቶም ዘይተከታተልኩሞ ካብ ዛጋ እዚያን ቲቪ ዩቲብ ክንፅዕኖ ስለ ዝኽልና ኣብ ኮይድና እውን እንታይ ክንገብሮ ንኽእል ኢና ንደግሞ ንኽእል ኢና ነዚ ገዛ ፈለዉ በልዎ ናብ ቆፃሊ ክንመፅኢና የቀኒልና ብሩክ ምሸት ንኩላትኩም ሰላም ቻውበል ዓወት ብሩክለይ ተስዋዕት ላብ ዓወት ብሩክ ምሸት ኦኬ